ጎይታ የሱስ ይባርኽኩም። የሱስ ጎይታ እዩ። የሱስ ክምለስ እዩ። የሱስ ንጉስ ክብሪ እዩ። ንሱ ተስፋና እዩ። እግዚኣብሔር ኣምላኽ ይባረክ። ኣሜን። እሺ፣ ናይ ሎማዓንቲ ኣርእስትና ኣብ ወንጌል ዮሃንስ ምዕራፍ 4 ቁጽሪ 35 ከምዚ ይብል፣ ኣዒንትኹም ቋሕ ኣብሉ እሞ ምድሪ ድሮ ንዓጺድ ከም ዝጻዕደወት ረኣዩ እብለኩም ኣለኹ። ስለዚ ምድሪ ንዓጺድ ከም ዝጻዕደወት ረኣዩ እዩ ዝብል ናይ ሎማዓንቲ ኣርእስትና። እግዚኣብሔር ኣምላኽ ይባረክ። ምድሪ እንታይ ኮይና? ንዓጺድ ጻዕድያ። ንዓጺድ ጻዕድያ ማለት እንታይ ማለት እዩ? እቲ እኽሊ ድሕሪ ምሽዋት በጺሑስ ነቒጹ፣ ስለዚ ክዕጸድ ተዳልዩ ኣሎ ማለት እዩ። ስለዚ እንታይ ግበሩ? እንታይ ግበሩ? ረኣዩ፣ ረኣዩ፣ ረኣዩ። እንታይ ግበሩ? ረኣዩ። ከመይ ጌርካ ኣይትረአ? ኣዒንትኹም ቋሕ ኣብሉ እሞ ረኣዩ። ኣዒንትኻ ቋሕ እንተዘይኢልካ፣ ተዘየስተውዒልካሉ፣ ዋላ በቲ ማእከል ግራት እንዳሓለፍካ ኣይረኣየካን እዩ ማለት እዩ። ከም ዝነቐጸስ ኣይትሪኦን ኢኻ እቲ ግራት። ስለዚ ነቒጹ ምዃኑ እንድሕር ደይረኣኻ፣ ዘየስተውዓልካ፣ ግዜኡ ሓልፍ፣ እቲ ግራት ድማ እንታይ ይኸውን? እንታይ ይኸውን? ይረግፍ፣ ይነጽር፣ ይወድቕ። ስለዚ ናይቲ ሓረስታይ ድሌት እንታይ ይኸውን? ከንቱ። እዚ ኩሉ ተሓሪሱ፣ ተሓሪሱ እኮ እዩ እቲ ግራት። ጉልበት ጠፊእዎ እኮ እዩ። ተዘሪኡ እኮ እዩ። ተጻህዩ ክኸውን ይኽእል እዩ እቲ ግራት። ምናልባት ማይ ኣስትዮም ድማ ክንደይ ደኺሞም ይኾኑ። ግን እንድሕር ደይተኣከበ ኣብ መወዳእታ ዓመት ወይ ቀውዒ፣ እንድሕር ደይተዓጸደ፣ ናብ ግራት ደይኣተወ ወይ ከዓ ናብ ቆፎ እንድሕር ደይኣተወስ፣ እንታይ ጥቕሚ ናይዚ ኩሉ ድኻም? ክሳራ። የሱስ ሞይቱ፣ ደሙ ኣፍሲሱ፣ ካብ ሰይጣን ንሰብ ኣናጊፍዎ፣ ዕዳ ሓጢኣት ከፊልሉ፣ ኩሉ ብእግዚኣብሔር ዝግበር ነገር ተወዲኡ። ሰባት ተዘይድሒኖም ከ? ኩሉ እቲ ፍረ ጻማ ናይ የሱስ ክርስቶስ ከንቱ ኮይኑ ማለት እዩ። ስለዚ እንታይ ዝብለና ዘሎ? ምድሪ ንዓጺድ ከም ዝጻዕደወት ረኣዩ። ክትርእዩ ግን እንታይ ግበሩ? ኣዒንትኹም፣ እስኪ በሉለይ፣ ኣዒንትኹም ቋሕ ኣብሉ፣ ረኣዩ። ኣብ ዙርያና ክንርኢ ኣለና፣ ኣብ ከባቢና ክንርኢ ኣለና። ነዚ ኣብ ከባቢና ዘሎ ህዝቢ፣ ኣብ ዓለም ዘሎ ጠፊኡ ዘሎ ህዝቢ ክንርኢ ኣሎና። እንድሕር ዘይንርኢ ኮይንና፣ ሰሚልና ንኣቱ፣ ሰሚልና ንወጽእ። ኣብ መሳርሕትና ጥፍኣት ከም ዘሎ ኣይንሪኦ፣ ጎረቤትና ጠፊኡ ከም ዘሎ ኣይንሪኦ፣ ሓውና ጠፊኡ ከም ዘሎ ኣይንሪኦ፣ ሓፍትና ጠፊኣ ከም ዘላ ኣይንሪኣ። ናይ ርእስና ጥራሕ ኢና ንሓስብ። ጽቡቕ ኣለና፣ ኣምላኽ ይባረኽ። ንሕና ነመስግን፣ ንሕጎስ፣ መንፈስ ቅዱስ የጥለቕልቐና። ኣቤት ክደምቕ፣ ክጥዕም ዶ ውዒልና? ጎይታ ይባረኽ። ካብኡ ንላዕሊ ግን ክንከይድ ኣለና። ነዚ እኮ ብጣዕሚ እየ ዝፈትዎ፣ ጽቡቕ ውዒልና እምበር። ጎይታ ይባረኽ። ይወስኸና እኮ ኣምልኾ፣ ኣሜን። ይወስኸና። ምሕጓስ ኣብ ቅድሚ ኣምላኽሲ ይወስኸና እግዚኣብሔር። ንዕኡ እንዲና ተፈጢርና፣ ንዕኡ እንዲና ተዓዲልና። ኣምላኽ ይባረኽ። እቶም ካልኦት እውን ከማና ተዓዲሎም እዮም፣ ጥራሕ ደይረኸብዎ እዮም ኮይኖም። ብኣምላኽ ወገን ግን ተዓዲሎም እዮም። ስለዚ መን የፋልጦም? ኦኬ፣ ስለዚ እንታይ ግበሩ? ኣዒንትኹም ቋሕ ኣብሉ። እንታይ ከም ዝኾነት ከኣ ረኣዩ። ምድሪ ንዓጺድ ከም ዝጻዕደወት ገና ኣይኮነን ማለት እዩ። በቃ ሕጂ ግዜ ቀውዒ ክዕጸድ ዘለዎ፣ እዚ እኽሊ ከኣ ናብ ቆፎ ክኣቱ ዘለዎ። ኣብ ማቴዎስ ምዕራፍ 3 እንታይ ኢሉ ዮሃንስ መጥምቕ ክዛረብ ከሎ፣ ዓውዱ ዘጽርየሉ መስአስ ኣብ ኢዱ ኣለዎ ኢሉ። ደሓር ነቲ ስርናይ እንታይ ገብሮ? ናብ ቆፎ ይእክቦ። ነቲ ሓሰር ከ ብዘይጠፍእ ሓዊ የንድዶ። እንድሕር ደይተዓጸደ እቲ ግራት ግን ኩሎም እዮም ዝነዱ። መነመን? ኩሎም እዮም ዝጠፍኡ። እቲ ሓሰር ደሎ፣ እቲ እኽሊ ደሎ። እሺ፣ ሕጂ መን እዩ ተሓታቲ? መን እዩ ተሓታቲ? እቶም ዓየይቲ እዮም ተሓተትቲ። እቲ ዋናስ ንመን ይሂብዎ? ንዓየይቲ። ከም ናይ እስራኤላውያን ባህሊ እንተርኢና፣ ዓየይቲ ነይሮምዎም፣ ባሮት ነይሮምዎም፣ ግዙኣት ነይሮምዎም። እቲ ዋና ናይቲ ግራት ብዓየይቲ ገይሩ እዩ ደስርሖ። ዳሕራይ ዓየይቲ ምጺኡ ኸኣ የዕጽዶ። ሽዑ መወዳእታ እቲ እኽሊ ንዕኡ ይኸውን። እቶም ዓየይቲ ግን እንታይ ዝኾኑ እዮም? ዝኽፈሉ እዮም፣ ወይ ከኣ ዝተዓደጉ ባሮት እዮም። ስለዚ ሕጂ ኸኣ እግዚኣብሔር ኣምላኽ ንወዱ ሰዲዱ ኩሉ ነገር ወዳዲኡ ንዓና ዓየይቲ ክንከውን ልኢኹና ኣሎ። ኣምላኽ ይባረኽ። ኣሜን። ስለዚ ናይ መን ሓላፍነት እዩ ሕጂ? ናይቶም ዓየይቲ። ናይ ሎሚ ዓየይቲ መሳርሕቲ ኮይና ዝተጸዋዕና ኸኣ ንሕና ኢና። ኣምላኽ ይባረኽ። ኣሜን። ምስኡ ክኾኑ ምእንቲ ክልእኮምን 12 ገበሮም። መጀመርያ እንታይ ክኾኑ? ካልኣይ ክልእኮም። ካልኣይ ምስኡ ኮይንና ኣለና። ኣምላኽ ይባረኽ። እንኳዕ ዶ ምስኡ ኮንና? እንኳዕ ምስበኸና። ምስ የሱስ ምዃንና ብጣዕሚ ደስ ኢሉና ዘሎ። ተሰማሚዕና ኣሎ። ስለዚ ኢና ነሸብሽብ። ተሰማሚዕኒ ኣሎ። ሰረገላ ናቱ እንዳበልና ንዝምር ኣለና። ናብቲ ሰረገላ ዘይደየበ ሰብከ መን እዩ ተሓታታይ? መን እዩ ተሓታታይ? እወ፣ እቶም ዓየይቲ እዮም ተሓተትቲ። ስለዚ ንሕና ተሓተትቲ ካብ ኮንና ወይለይ ንበል። ጳውሎስ ከምኡ ኢሉ፣ እሞ ኸኣ እንዳሰበኸ፣ ከማና ኮፍ እኳ ኣይበለን ንሱስ። እንዳሰበኸ ወይለይ ዝበለ ንሕና ከ እንታይ ንበል? እንድዒ ንስኹም ኣይፈለጥኩም። ሚነሶታ ትሰብኩ ኣለኹም ዶ? ነዛ ከተማ ዶ ገላቢጥኩምዋ ኣለኹም ዋላ ገና ኢኹም? ከመይ ኢኹም ዘለኹም? ገና ዲኹም? እሞ ሃየ ንዓና እያ እዛ መልእኽቲ ንኹላትና ማለት እዩ። ንዓይን ንዓኹምን እያ። ወንጌል እንተዘይሰበኽኩ ግና ኢሉ ሃዋርያ ጳውሎስ፣ ወይለይ ማለት እንታይ ማለት እዩ? ጠፋእኩ። ስለዚ ወንጌል እንድሕር ዘይሰበኽና ወይለና። ናይ ብሓቂ ከምኡ ማለት እዩ። እቶም ዓየይቲ እዮም ዝሕተቱ ብዛዕባ እቲ እኽሊ። ስለዚ ወንጌል እንተዘይሰበኽኩ ወይለይ። ብግዲ ኸኣ በጺሑኒ እዩ። ተሰቢኸ ኸ? ተሰቢኸ ኸኣ ንምንታይ እሰብኽ? ብግዲ ስለ ዝበጽሓኒ ኢሉ። ፈትየ ተገበርክዎ፣ ከይፈተኹ ተዘይገበርክዎስ ብጽሒት እዩ፣ ግዴታ እዩ ማለት እዩ። ስለዚ ወንጌል ስለ ዝሰበኽካ ወይ ሰባኺ ወንጌል ስለ ዝኾነ ሓደ ሰብሲ ገለ ሽመት ኣይተቐበለን። እንታይ ተቐቢሉ? ሓላፍነት። ወንጌላዊ ዝበሃል ሽም ዝለበሰ ድዩ ሓላፍነት ዘለዎ? እቲ ጸጋ እዩ ዝፈላለ እምበር ኩሉ ሰብ ክምስክር እዩ ተጸዊዑ። ኩሉ ሰብ ወንጌላዊ ክኸውን ኣይተጸውዐን። ኩሉ ሰብ ግን ክምስክር ተጸዊዑ። ምጽላይን ምምስካርን ምሃብን ናይ ኩሉ ሰብ ሓላፍነት እዩ። ሰለስቲኤን ሓዙለይ። እንታይ እንታይ? እወ፣ ምምስካር ናይ ኩሉ ሰብ ሓላፍነት እዩ። ምጽላይ ናይ ኩሉ ሰብ ሓላፍነት እዩ። ምሃብ ናይ ኩሉ ሰብ ሓላፍነት እዩ። ኣብ ቤት ኣምላኽ ሓደ በቃ ሓደ ለጋስ ክኸውን ኣይግብኦን እዩ ሰብ። ወሃብቲ ይግበረና እግዚኣብሔር። ኣሜን። ዘለና ኩሉ ንህብ ሰባት ይግበረና እግዚኣብሔር። ኣምላኽ ይመስገን። ወንጌላዊ ምዃን ግን ፍልይ ዝበለ ጸጋ ይውሰኾ እዩ። እቲ ወንጌላዊ ዝገብሮ ሰብ እቲ ጸጉ እዩ፣ እቲ ጻውዒት እዩ። ብዛዕባ ሕጂ ክዛረብ ኣይደልን እየ፣ ግዜ ከይወስድ ምእንቲ፣ ምኽንያቱ ሓንቲ ሰዓት ጥራሕ እያ ዘላትኒ መስለኒ። ኣነ ኸኣ ዘረባ ይንውሕ እየ። እሺ፣ ጎይታ ይባረክ። ሃዋርያ ጳውሎስ እንታይ ኢሉ? ንዓያሱን ንለባማትን ዕዳ ኣሎኒ። ንመን ንመን? ዓያሱ። ምሁር ድዩ ደይ ምሁር ድዩ፣ ለባም ድዩ ዘይለባም ድዩ ሰብ ዕዳ ኣሎኒ ኢሉ። ንኻልእ ድማ ንመን ኣሎኒ ኢሉ? ንለባማት፣ ንምሁራት፣ ንፈላጣት ዝበሃሉ፣ ንምርኡያት ዝበሃሉ ንኹሉ ሰብ ዕዳ ኣሎና። ጎይታ ይባረክ። ኣሜን። መን ምዃኑ ብዘይገድስ። ስለዚ ዕዳ እንድሕር ኣልዩካ፣ ዕዳ ክሳዕ ዝኽፈል ከመይ ኢልካ ትድቅስ? እቲ በዓል ዕዳስ ክሓተካ እዩ ማለት እዩ። ስለዚ ናይ ጳውሎስ ዕዳ ጥራሕ ኣይኮነን፣ ናትና ዕዳ ትላ እዩ። ጳውሎስ ድማ ዕድኡ ወዲኡ ከይዱ፣ ኣምላኽ ይባረኽ። መወዳእታ እንታይ ኢሉ? ጉያይ ወዲኤ፣ እምነተይ ሓልየ፣ ነቲ ተዳልዩለይ ዘሎ ኣኽሊል ጽድቂ ክቕበል እኸይድ ኣለኹ ኢሉ፣ ኣምላኽ ይመስገን። ስለዚ ጳውሎስ እቲ ዝስምዖ ዝነበረ ኣብ ልቡ ክብደት ወዲእዎ እዩ፣ ጎይታ ይባረኽ፣ ጎዩ። ካብቲ ሓደ ወዲኡ ናብ ሓደ ሕጂ ኣብዚ ስፍራ የብለይን ክመጸኩም እየ እንዳበለ ይጽሕፍ ይኸይድ። ናብኡ ካብኡ ወዲኡ ኸኣ ናብ ካልእ ይኸይድ። ስለዚ ስም ኣምላኽ ኣኽቢሩ ሓሊፉ ኣምላኽ ይባረኽ። ሕጂ ናትና ግደ እዩ። ሕጂ ናትና ዘበን እዩ። ጎይታ ይባረኽ። ኣሜን። ዘበን መጺለይ እንዳበልና ክንደይ ሳዕ ደይሸብሸብና። ሃየ ሙዛ ዘበን ኣብ ኢድና። ንሽብሸባ ጥራሕ ኣይኮነን እኮ እቲ ዘበን። ነዛ ምድሪ ሕርስርስ ከነብላ፣ ነዛ ምድሪ ዓጺድ ክንዓጽዳ፣ ነቲ ክቡር እኽሉ ኸኣ ናብቲ ቆፎ ክነእቱ እዩ እቲ ሓላፍነት። ጎይታ ይባረኽ። ኣሜን። ስለዚ ዘበን እዚ ናይ መን ዘበን እዩ? ናተይን ናትኩምን ዘበን እዩ። እግዚኣብሔር ኣምላኽ ይባረኽ። ናይ ሓላፍነት ዘበን። ክልተ ዕዳ ኣንቢበ ኣለኹ ኣብ ሓድሽ ኪዳን። ክልተ ዕዳ ኣለዋና ኩላትና። ክልተ። እንታይ እንታይ? ናይ ፍቕሪ ዕዳ፣ ፍቕሪ ከነፍቅር ዕዳ ኣለና። ፍቶ ኣይትፍቶ ንሰብ ክትፈትዎ ኣለካ። ብዘይ ምርጫ። ኣሜን። ስለዚ ብዘይካ ንሓድሕድኩም ምፍቓር ተዘይኮይና፣ ዕዳ ኣይሃልኹም። ካልእ ዕዳ ኩሉ ኣይሃልኹም። ደሓን ኣይትለቅሑ፣ ግደፍዎ። እግዚኣብሔር ክኸፍለልኩም እዩ። ኣሜን። ምንም ዕዳ ኣይሃልኻ ካብ ሰብ። ናይ ፍቕሪ ዕዳ ግን ኣለካ። ኣሜን። ዕዳ እዩ፣ ዕዳ በቃ ክኽፈል ዘለዎ። ምክንያቱ ፍቕሪ ዝተቐበለ ሰብ ፍቕሪ ክዘርእ ኣለዎ ማለት እዩ። ካልኣይቲ ዕዳ ድማ እንታይ እያ? ወንጌል ናይ ምስባኽ ዕዳ ኣለና። ምክንያቱ ኪዱ ተባሂልና ኢና። እግዚኣብሔር ኣምላኽ ይባረክ። ኣሜን። ዕዳ ኣለኩም ዶ የብልኩምን? ስለዚ ከመይ ኢሉ ድቃስ ወስደካ ዕዳ ከይከፈልካ? ብዙሕ ሞርጌጅ ዘለዎ ሰብ ክንደይ ሰዓት እዩ ዝሰርሕ? 2 3 ሰዓት እንዲ ዝሰርሕ ሰብ ሞርጌጅ ኣለኒ። ክቡር ገዛ ዝገዝኡ መቸም ኣብ ዕዳ እዮም። ለይትን መዓልትን ክሰርሑ ሰንበት ክሳዕ ዘይመፁ። ኣንታ ንኣምላኽ ኩሉ ዘይንሰርሕ። ሓቀ ክቡር ገዛ ላዕልን ታሕትን ገዚኦም፣ በቃ ፈረስ ዘጋልብ ገዛ ገዚኦም፣ ሰለስተ ስራሕ ክሰርሑ ንጎይታ ዝኸውን ግዜ ዘይብሎም ሰባት ኣለዉ እንድዮም። ኣቤት ንኣምላኽ ከምኡ ተንገብር። እግዚኣብሔር ይባረክ። ኣሜን። ስለዚ ዕዳ ኣሎና፣ ካብ ሞርጌጅ ዝዓበየ ዕዳ፣ ናይ ነፍሳት ዕዳ፣ ክቡር፣ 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 ክቡር ነገር ዝኾነ ኣለና። እቲ ክንድዚ ስራሕ፣ ክንድዚ ሰዓታት ከፊልና ዘጥረናዮ ገዛ ገዲፍናዮ ክንከይድ ኢና ሓንቲ መዓልቲ። ናይ ጸረ ክርስቶስ ኣገልገልቲ ክኣትውዎ እዮም እቲ ገዛ። ክሰፍርዎ እዮም። ምስ ነጠርካላ ሓቂ ድዩ? እወ፣ እንድሕር ተነጢቕናስ ንመን ዳ ይኸውን እቲ ገዛ? የለናን። ክወርስዎ እዮም። ኩሉ ዝበለጸ ነገር ዘጥረናዮ ምስ ተወሰድና፣ በቃ ንመን ከገልግል እዩ? ናይ ጸረ ክርስቶስ መንግስቲ። ኣታ ሕጂ ንወንጌል ነገልግለሉ። ኣምላኽ ይባረኽ። ስለዚ ክልተ ዕዳ ኣይትረስዑ፣ ሓዝወን ንሓዋሩ። ናይ ወንጌል ዕዳን ናይ ፍቕሪ ዕዳን። ንሓድሕድኩም ክትፋቐሩ ናይ ግድን እዩ። ናይ ግድን እዩ። ክሶ ደሎ ኣይከይድን እየ ተይልካ፣ ዕዳ ከም ደለካ ረሲዕካ ኣለኻ ማለት እዩ። ምስ ክሶ ኣየገልግልን እየ ተይልካ፣ ዕዳ ከም ደለካ ረሲዕካ ኣለኻ ማለት እዩ። እ? ንሓውካ ተቐይምካዮ፣ ጸሊእካዮ እንድሕር ሓዲርካ፣ ዕዳ ከም ደለካ ረሲዕካ ኣለኻ ማለት እዩ። ኦኬ። ጎይታ ይባረክ። ኣታ ምፍቃር ጥዑም እኮ እዩ። ምፍታው ብጣዕሚ እዩ ጥዑም። ከም ፍቅሪ ዝጥዕም ነገር የለን። ኣሎ ድዩ? ብሓቂ ከም ፍቅሪ ዝጥዕም ነገር የለን። ስለዚ እኮ ኢየሱስ ዓለምስ ብምንታይ ትፍለጥኩም ኢልና? ፍቅርኩም ትፍለጥኩም። ፍቅሪ ዘለዎ ኩሉ ሰብ እዩ ደስ ዝብሎ። ፍቅሪ ዘለዎ ስራሕ ኣብኡ ደስ እዩ ዝብለካ ኣይኮነን? ሓለቓኻ ጨቕጫቃ ተኾይኑኸ? ዋ፣ ካብዛ ስራሕ እዚኣስ ክገድፋ እየ ኢኻ ትብል ኣይኮነን? ስለዚ ቤተክርስትያን ከኣ ፍቕሪ እንተለዋ፣ ጥዑም ፍቕሪ እንተሎ፣ ዓለም ናብኡ እያ ክትመጽእ ትደሊ፣ ክትጸናናዕ። ክጥዕሙ ምስኦም ምውዓል ክጥዕም፣ ምስኦም ምውዓል ክጥዕም። ሰላም በቃ፣ ፖዚቲቭ እዮም ኩሎም። ምሳይ እዮም ትፈልጡ ምሽ? They are positive። ግርም፣ ድሕሪኡ ከዓ ቀስ ኢሉ ከዓ ኢየሱስ ይርድኦም ማለት እዩ። ኣምላኽ ይባረክ። ኣሜን። በቃ ኣብኡሲ ጽቡቅ ገይሮም እዮም ዝቕበሉኻ፣ ኣየዳልዉን እዮም። ድኻ ይብሉ፣ ሃብታም ኣይብሉ፣ ንኹሉ ሰብ ጽቡቅ ገይሮም እዮም ዝቕበልዎ። ሰላም ኣሎ ምስኦም፣ ኣይበኣሱን እዮም። እዚ ይኹን ጨናና እግዚኣብሔር ኣምላኽ ይባረክ። ኣሜን። ንስኻትኩም ብርሃን ዓለም ኢኹም ኢሉና። ንሕና እንታይ ኢና? ብርሃን ዓለም። ብርሃን ካብ ርሑቕ እዩ ዝረአ። ስለዚ ክንበርህ ዕዳ ኣሎና፣ ክንፋቐር ዕዳ ኣሎና፣ ክንፋቶ ዕዳ ኣሎና። ካብ ፍቕሪ ዝጥዕም ነገር ከኣ የለን። ሰላም ትሓድር። ውሽጥኻ ንባዕልኻ እኮ ኢኻ ትሓምም። ኣብ ውሽጥኻ ገለ ተሎስ መን እዩ ቀዳማይ ዝሓምም? እቲ ሰብ ዝተቐየመ እዩ ቅድም ሓሚሙ ዘሎ። እቲ ካልእ ኣይፈለጠን እውን ይኸውን ከም ዝተቐየምካዮ፣ ብሰላም በጺሑ ደቂሱ ኣሎ። ኣምላኽ ይባረክ። እሺ፣ ስለዚ ንመን ኢና ክንምስክር? ንለባማት፣ ንዓያሱ፣ ንምሁራት፣ ንዘይምሁራት፣ ንጭዋታት፣ ንባሮት፣ ንኹሉ ኢሉ ሃዋርያ ጳውሎስ፣ ኣብ ኢሳያስ ከኣ እንታይ ኢሉ? ምዕራፍ 49 የንብብ ነይረ። ንህዝቢ እስራኤል ንምምላስ፣ ነቲ ዝወደቐ ህዝቢ እስራኤል ምትንሳእሲ ባርያይ ምዃንካስ ሒደት እዩ ኢሉ። ስለዚ ንእስራኤል ጥራሕ ምምስካርሲ ሒደት እዩ ዝብል ዘሎ፣ ንእስራኤል ጥራሕ ምድሓንሲ ሒደት እዩ። ክሳዕ ኣበይ ዳዩ? ምድሓነይ ክሳዕ ወሰን ምድሪ ክበጽሕሲ ብርሃን ኣህዛብ ኣብዚ ኢሳያስ ክገብረካ ኢሉ ኣሎ። ኣብ ግብረ ሃዋርያት ግን ሃዋርያ ጳውሎስ ክዛረብ ከሎ ገይረካ ኣለኹ ኢልና እዩ እሞ ኢሉ ጎይታ ይባረክ። ስለዚ ንኤርትራውያን ጥራሕ ድዩ እቲ ራእይና? ኣታ ካብኡ ሓለፍ ዝበለ ኣለዎ እግዚኣብሔር። ኣሜን። ስቕ ኢሉ ዶ ክኸውን ይመስለኩም ኣብዚ ምጺእና እግዚኣብሔር? እ? ኣብቲ ዘለኹምዎ ኣብኡ ብርሃን ኢኹም። ጎይታ ይባረክ። ኣሜን። ንኹሉ ዓሌት ኢና ኣብዚ። ደቂ ዓዲ መን እዮም መሳርሕትኻ? You can affect them። ኣሜን። በቃ፣ ክሳዕ ኣበይ ብርሃን ገይረካ? በሉ፣ በሉ። ክሳዕ ወሰን ምድሪ። ንኤርትራውያን ጥራሕ ብርሃን ምዃንካስ፣ ሒደት እዩ። እስኪ ራእኹም፣ ራእይኹም ኣስፍሕዋ፣ ሕራይ? ዶብኩም ኣስፍሑ። ነዛ ከተማ ልቕልቕ ከተብልዋ ትኽእሉ ኢኹም። ኣታ ብዙሓት እኮ ኢኹም። ሓያላት ኢኹም ከኣ። ቃል ኣምላኽ እኳ ኢኹም ኢሉ። ንኤፍሬማውያን እንታይ ኢልዎም ኢያሱሲ? መሬት ጸቢብና ኢሎም። እንዳ ኤፍሬም ጸቢብና ትብሉ? ብዙሕ ህዝቢ ኢኻ፣ ሓያል ህዝቢ ኢኻ፣ ኪድ ውረስ ኢልዎ ጎይታ ይባረክ። ኣሜን። ንስኹም ከኣ ብዙሓት ህዝቢ ኢኹም፣ ሓያላት። ኣባኹም ዘሎ መንፈስ፣ ኣባኹም ዘሎ ጸጋ ኣነ ይስማዓኒ ኣሎ። ዋላ እቲ ዘይፈለጥኩኹም። ጸጋ ኣሎ ኣብዚ ማእከልኩም፣ ሓይሊ ኣሎ ኣብዚ ማእከልኩም። ድሕሪ ተቐሚጡ፣ ተቐሚጡ። ድሕሪ ወጺኡ ከኣ ወጺኡ። ኣሜን። ስለዚ ንስኻ ሓያል ህዝቢ ኢኻ፣ ንስኻ ሓያል ሰራዊት ኢኻ፣ ነዛ ዓዲ ከተናውጻ ትኽእል ኢኻ። ኣታ ኣሜን በሉ። ከተናውጻ ትኽእል ኢኻ። ምዝራብ ኣይፍቀድን እዩ እዮም ዝብሉ። መጀመርያ ይኹን ቤት ትምህርቲ ክትኣቱ ከለኻ። ጎይታ ግን ግዲ ብልኩም፣ ልብኻ እንድሕር ተዳልዩ መገዲ ኣሎ። መንገዲ ኣሎ። ጥራይ ዕዳ ከም ዘለካ እንድሕር ፈሊጥካ መንገዲ ኣሎ። ኣሜን። ጥራሕ ግን ኣይፍቀድን እዩ ስለ ዝበሉኻ ሰባት ኣብዚ ሓንጎልካ ኣይፍቀድን እዩ እንድሕር ጽሒፍካ ተሳዒርካ ኢኻ። ንዓይ ግን ይፍቀደኒ እንድሕር ኢልካ ኣብ ውሽጥኻ መንገዲ እግዚኣብሔር የዳሉ። ከይተረዳእካ ጸልየለይ ይብሉኻ ኮኑ ሰባት። እ? ከምዚ ኮይነ እምበር ኢሎም ሽግሮም ነግሩኻ ኮኑ ሰባት። ሽዑ እሞ ምስዚ ናተይ ኣምላኽ ደይፋልጠካ፣ ናተይ ኣምላኽ ሽግር ይፈትሕ እዩ። ኣሜን። ናተይ ኣምላኽ ከምዚ ምግባር ይኽእል እዩ። ሽዑ ከይተረድኦም ጎይታ ይቕበሉ። ሕጂ ሃይማኖት ከም ዝሰበኽካ እኳ ይፍለጥ። ሃይማኖት ኣይኮንካን ትሰብኽ ዘለኻ። ህይወት ኢየሱስ ጎይታ። ሃሌሉያ። ኣብ ዓዲ ዓረብ ነይረሲ ጎረቤተይ ነይራ። ደሓር ጽምዋ ስለ ዝኾነት ንቕመጦም ነበርና፣ ውጽእ ዝበለ ካብቲ ከተማ ብጣዕሚ ስለ ትፈርሕ እሳ ወይ ትመጸኒ ወይ ከኣ ከዳ። ሕጂ ስላመይቲ እየ ዝመስላ ነይረ። ሕጂ ሓደ መዓልቲ ኣብ ቴሌቪዥን እንዲ ኣላሁ ኣክበር ድብል እቲ ምእዛን እዮም ዝብልዎ እሳቶም፣ ናይ ሰዓት ጸሎት ኣኺሉ። ሽዑ ሕርይቲ ያላ ንዒ ንስገድ ኢላኒ፣ ማይ ቀሪባ ክንሕጸብ ማለት እዩ። ኣነ እኮ ስላመይቲ ኣይኮንኩን ኢለያ፣ የዕዙብላህ ኢላ ማለት እዩ። ብጣዕሚ ሰንቢዳ። ሓቅኺ ዲኺ ሕርይቲ? ኣስላመይቲ ኣይኮንኩን ኢላትኒ፣ ኣይኮንኩን። ስንፍን ኢላ፣ ፍንፍን ኣቢላኒ፣ ፍንፍን በቃ። ግን ናበይ ክትከይድ ከኣ፣ ድሓር ጎረቤታ ድማ ቅንኢ ኢላ፣ ጥፍእ ኢላ ቀኒኣ ከኣ ትመጽእ ናባይ ማለት እዩ። ኣነ ከኣ ከዳ። ድሓር ሓደ መዓልቲ ርእሰይ ሓሚመ እምበር ኣብቲ ሕርይቲ ኢላኒ። ኦኬ፣ ክጽልየልኪ ኢለያ። ጸልየላ ከይዱ። ተፈዊሰ ኢላ። ያ፣ ናተይ ኣምላኽ ይፈውስ እዩ። ኣሜን። ካልእ ግዜ ኸኣ ሰብኣያ ገይሹ ኸኣ በይና ክትድቅስ ኣይትኽእልን እያ፣ ናባና እያ ትመጽእ ማለት እዩ፣ ምሳና ትድቅስ። ብጣዕሚ እያ ፈራህ። ደሓር ሓደ ግዜ ኩሉ ሰብ ገይሹ እቲ ከባቢ፣ ኣነ በይነይ ደቂሰ ሓዲረ። ሽዑ ምስ ተመለሰት እንታይ ኢላትኒ? "ምስ መን ሓዲርኪ? እቲ ኩሉ ሰብ ኣብዚ ከባቢ ገይሹ ከሎ" ኢላኒ። ምስ መን ደኣ ክሓድር በይነይ ኢለያስ፣ ሓቅኺ ዲኺ? እወ ሓቂ። ኣይትፈርሕን? ናተይ ኣምላኽ ይሕሉ እዩ። በቃ፣ ሰብ ተሎ ምሳይ እውን እኮ ኣየናግፈንን ኢለያ። እግዚኣብሔር ከም ዝሕልወኒ ስለ ዝኣምን ግን ኣነ ኣብ ዝኾነ ከይፈራሕኩ በጥ ኢለ እየ ዝሓድር። ጩ ጩ ጩ እዩ ዝብል እቲ ቦታ፣ ዘፍርሕ ነገር ይስምዓካ እዩ፣ ግን በጥ ክትብል ኢኻ፣ ድቃስካ ክጥዕም እዩ ተጻሒፉ ኣሎ ኢለ በጥ ኢለ፣ በጥ ኢለ ከኣ ሓዲረ። ጎይታ ይባረክ። እግዚኣብሔር ሓላዊ እዩ፣ ኣይድቅስን እዩ፣ ኣይታኸስን ኢለ ክሌም ገይረ ደቂሰ፣ ንግሆ ተራራቢረ፣ በይነይ ምዃነይ እኳ ኣይተሰምዓንን። ሕጂ ኣምላኽ ስቕ ንኣምኖ ኣለና ከም ዝሕልወና፣ ሰብ እኳ ኣይሕልወክን እዩ፣ ንምንታይ ኢኻ ኣብ ሰብ ትጽግዒ ኢለ ሽዑ ነጊረያ ማለት እዩ። ወላሂ እንቲ ዕንዲክ ኢማና ከቲር ኢላኒ ማለት እዩ። ዓባይ እምነት ኣላትኪ ማለት እዩ። እሺ፣ ሕጂ ኣፍ ደገ ዶ ተረኺቡ? በቃ፣ ስለዚ ናተይ ኣምላኽ ይሕሉ እዩ። ሕጂ እምነት ኣለዋ ክትብል ጀሚራ፣ ኣይትፈርሕን እያ ክትብል ጀሚራ። ደሓር ኣዝማዳ ምስ መጹ ተኣኪብና ክነዕልል ከለና፣ እዚኣ ሕሪት እያ ሽማ፣ ጎረቤተይ እያ፣ ግን መሲሕያ እያ። ንመሓመድ ኣይትኣምኖን እያ፣ ግን እምነት ኣለዋ። ከመይ ገይራ እያ ተፋልጠኒ? እምነት ኣለዋ፣ ኣብ ኣምላኽ ሰዓቢ እምነት ኣለዋ። በይና እያ ትድቅስ፣ ተጸልያትልካ ከኣ ትሓዊ ኢኻ። ደሓር ኣብርሃም ዳሓሙኣ ስለ ዝቕመጡ፣ ንዕናይ ምሳና ዒድ ከተሕልፍዮ ናይ ሮመዳን ኢላትና ሓደ ግዜ ማለት እዩ፣ 7 መዓልቲ ምስኣ ገይሸ። ሕጂ ንኹሎም ቤተሰብ ሒዛትኒ እንድያ ትኸይድ፣ ከተፋልጠኒ ከላ the same thing እያ ተፋልጠኒ። ሕጂ ሓማታ እንታይ ኢላታ? እዎ፣ እሞ እንድሕር ጸልያ፣ ኣምላኽ ዝሰምዓ ኮይኑስ ነዚ ወደይ ትጸልየሉ ኢላታ ማለት እዩ። ነቲ ወዳ ከዓ ጸልየሉ፣ ራይት ኣወይ ከዓ ርኤንኦ፣ ሽዑ ማለት እዩ እቲ ለውጢ። ሕጂ ብዘሎ ታሪኽ ኣብቲ ገዛ ከምኡ ኮይኑ ማለት እዩ። ንሳ ንኢየሱስ ንዒሳ እያ ትኣምን፣ ንመሓመድ ኣይትኣምኖን እያ። እምነት ኣለዋ፣ ተጸልያትልካ ድማ ተሓዊኻ። ሽዑ ቀሊል እዩ ማለት እዩ ንየሱስ ክትሰብኮ፣ ጎይታ ይባረክ። ኣሜን። ሕጂ እንታይ ክብል ደልየ? ኣፍ ደገ ኣለዎ እግዚኣብሔር። ሽግር ዘይብሉ ሰብ የለን እንድዩ? ገለ ሽግር ክነግሩኻ እንድዮም? ሽዑ ንዓንዶ ንጸሊ ኢኻ ትብሎም ማለት እዩ። ንዓንዶ ንጸሊ። ጸሎት ዝጸልእ ሰብ የለን። ብሕልፊ እስላም ብጣዕሚ እዮም ጸሎት ዝፈትዉ። ጎይታ ይባረክ። ኣሜን። ስለዚ ብርሃን ኣለዋና። ዝግለጽ ብርሃን ኣሎ፣ ዝግለጽ ሓይሊ ኣሎ። እግዚኣብሔር ይመስገን። ስለዚ ጳውሎስ እንታይ ኢሉ መስለኩም? ወንጌል ንምድሓን ሓይሊ ኣምላኽ እዩ እሞ፣ ንዝኣምን ዘበለ ኩሉ ንምድሓን ሓይሊ ኣምላኽ እዩ እሞ፣ ብወንጌል ኣይሓፍርን እየ ዝበለ። ሕጂ ንምድሓን ሓይሊ ኣምላኽ ማለት እቲ ምድሓን ዝብል ቃል እንታይ እዩ ዝገብር? ሓጢኣት ሕድገት የምጽእ፣ ምንጋፍ የምጽእ፣ ፈውሲ የምጽእ፣ ሓለዋ የምጽእ፣ ኩሉ ጽቡቕ ነገር ኣለዎ እቲ ምድሓን። ኣሜን። ስለዚ ወንጌል እንድሕር ሰቢኽካ፣ እግዚኣብሔር ምሳኻ እዩ ዝዓዪ። ወፂኦም ኣብ ኩሉ ሰበኹ፣ እግዚኣብሔር ከኣ ንቃሉ ብዝስዕብ ተኣምራት የጽንዖ ነበረ። ኣሜን። ስለዚ ጎይታ እንድሕር ሓደ ቃል ተዛሪብካ፣ ናተይ ኣምላኽ የድሕን እዩ ኢልካ ወንጌል ሰቢኽካ፣ ሰባት ክድሕኑ ናይ ግድን እዩ። ኣሜን። ስለዚ ዘሕፍር ወንጌል ኣይኮነን ዘለና። ማለት ዝሰርሕ እዩ፣ ኣይሕፍርን እዩ ማለት እንድሕር ወፂእካ ተዛሪብካሲ ናይቲ ዝተዛረብካዮ ውፅኢት ኩሉ ግዜ ኣሎ። ዘይምዝራብና እዩ ውፅኢት ዘየምፅእ። ስለዚ እንድሕር ኣፍና ከፊትና ኣጆኻ ኣምላኽ የጸናንዕ እዩ ተልካዮም የጸናንዖም እዩ፣ ጥራሕ ጸልየሎም። ኣምላኽ ከምዚ ይገብር እዩ ኣጆኻ ተልካዮም ይገብር እዩ። ከምኡ ምስ በልካንስ ኮይኑለይ ዶ ብሉኻ መጺኦም ሽዑ ክትውስኽ ድማ ዕድል ኣሎ። ኣሜን። ሱቕ ተልካ ግን ፈራሕ ኮይንካ ኢኻ ትነብር። ኣብ ቅድሚኦም ፈራሕ ከይገብረካስ ፈራሕ ኣይትኾን ኢልዎ ንኤርምያስ። እንድሕር ደኣ ክትፈርሕ ጀሚርካ ኩሉ ግዜ ፈራሕ። እንድሕር ሓንቲ ስጉምቲ ወሲድካ ካልኣይቲ መዓልቲ ትብዓት ኣላ። መጀመርያ ንሕሙማት ክጽሊ ከለኹ እንዳፈራሕኩ እየ ጀሚረያ ኣነ። ሰሚዐ ኢልና እንድሕር ኣንቢብና እኮ ጎይታ የሕዊ ወለ ከምኡ ንብል ኣብ ማርቆስ ዋሕኩም ከምኡ ኣሎ። ስለዚ ገይረያ፣ ጎይታ ኸኣ ገይርዋ። ዋይ፣ ካልኣይ መዓልቲ ኸ? ስለዚ ኣምላኽ ይፍውስ እዩ ማለት እዩ። ስለዚ ቀሊል ድሕሪ ይኾነልካ ማለት እዩ። ምስ ጀመርካዮ ቀሊል። ኣሜን። ስለዚ ኣጆኻ የጸናንዕ እኮ እግዚኣብሔር፣ ኣጆኻ የጸናንዕ እኮ። ጎይታ እኮ ከምዚ ይገብር እዩ ትብሎ። ኣፍካ ይመልኦ ቃል እግዚኣብሔር፣ እቲ ዝተዛረብካዮ ቃል ድማ እግዚኣብሔር የጽንዖ። ጎይታ ይባረክ። ሓደ ግዜ ትምህርቲ ምድሓን ጀሚረላ ሓንቲ ሓፍቲ ኣብ ሱዳን ከለናስ፣ ብስም የሱስ ዝለመንክዮስ ይኾነልኪ ኢለያ። ሶ ኢለ ይምህራ እየ ዘለኹ ተኸታታሊ ትምህርቲ እሞ ንምንታይ ብኡ ከም ዝጀመርኩላ እውን እንድዒ። ሕጂ ከምኣ ሒዛ፣ ከምኣ። ስለዚ ነዞም ደቂ ኣክብ ኣቢላ፣ ንዕዞም ደቀይ፣ ሕርይቲ ከምዚኣ ኢላትኒ እንድያ ክንጽሊ ኢና። ሓንቲ የላን ኣብዛ ገዛ፣ ጎይታ ክባርኸና ኢላቶም። ስለዚ ተንበርኪኻ ምስ ደቃ ኩሉ ብስም የሱስ ጸለናዮ እንድሕር ዝኸውን ጎይታ ናምበር 1 ከምዚ ናምበር 2 ኢላ ብምሉኡ ሊስት ኣቕሪባቶ ናብ ኣምላኽ። ብምሉኡ መጺኡ ናብቲ ገዛ። ብምሉኡ። ስለዚ ናትካ ጉዳይ ኣይኮነን እቲ ነገር ኣምላኽ ዝሰርሖ ማለት እዩ። ንስኻ ጥራሕ ዝረኣዮ። ከምኣ ኢላ ናይ እምነት ሓፍቲ ኣላ ክሳብ ሕጂ። ከምኣ ኢላ ኣላ። ክንደይ ዓመት ኮይኑ በቃ እቲ ከምዚ ኢልኪ ዝመሃርክኒ ትብለኒ ኩሉ ሻዕ። ከምኡ ኢለ ከም ዝመሃርኳ እውን ኣይዝክሮን ኣነ። ከምዚ ኢልኪ ዝመሃርክና ሓንቲ መዓልቲ ሕሪት ሓፍተይ ብጣዕሚ እያ ትሕዝ። ስለዚ እቲ ቃል እዩ ማለት እዩ ለዊጥዋ እምበር ኣነ እኮ ዝርእ ዝርእ ኣቢለ እየ ከይደ። ዝርእ ዝርእ ኣቢለ። ደሓር ተንበርኪኻ ክትጽሊ ከላስ ብቋንቋ ምጽላይ ጀሚራ። ክልተ መዓልቲ እየ ምሂረያ እሞ ብዛዕባ ብቋንቋ ኣይጸለኹላ፣ ኣይመሃርኩዋ፣ ጥራሕ ጸሎት እየ ምሂረያ። ሕጂ እንዳጸለየት ከላ ብቋንቋ ምጽላይ ጀሚራስ፣ ሕጂ ካልኣይ ሳልሳይ መዓልቲ ምስ ከድኩዋ ምሸት ክምህራ ጸኒሐስ፣ ሰብኣያ ከይሰምዓ ደድሕረይ ወጺኣስ፣ ኪዲ እባ ናበይ ደኣ ኢለያስ፣ ኣብዚ ጸሎት ክንሓድር ኢና ቀረባ እዩ፣ ደሓን ተመለሲ ተፋነውኒ ኢለያስ፣ ጽናሕ እታ ሓፍተይ ነግረኪ፣ ደሓንስ ክጽሊ ከለኹስ ገለ መለ እናበልኩ ኢላ። እታ እንታይ ገለ በለቲ። እንዲ ገለ መለ ትብል ኢላ። ሕጅስ ደሓር ትዝ ኢሉኒ መንፈስ ቅዱስ ክኸውን ኣለዎ ኢለ። ተንበርኪኻ ካብ ጸለየ፣ ምዃኑ ጎይታ ተቐቢላ ዝሓለፈ ዓርቢ ክልተ ሰለስተ ሰሙን ገይራ ኣላ። እንታይ ገለ መለ፣ እንታይ ትብሊ ኢለያስ፣ ዋላ ይፈልጦን እየ፣ ግን ተተንበርኪኸ ክጽሊ ሲ ኣፈይሲ ናብ ካልእ ቃል ተቐየረ ኢላ። ሕጂ ሕማቕ ዶ ከስምዓኪ? ጽቡቕ፣ ኣጋንንቲ ከኣ ክኾኑ ይኽእሉ እንድዮም። ሕጂ ከመይ ከስምዓኪ ኢለያ ከኣ ሰላም ኢላኒ። ካልእ ከ ሓጎስ። እዚ ልበይስ በቃ ፍቕሪ ምልእ። ቀጽልዮ። ካልእ መዓልቲ ክነግረኪ እየ ክመጽእ እየ ብዛዕባኡ። መንፈስ ቅዱስ እዩ ዝበሃል። ሕጂ ግን ጸሎት ሓዳር ኣለና፣ ሰዓት ኣኺልኒ ባይ ኢለያ ከይደ። ከማይ ኢላ ፋየር ኣላ ክሳብ ሕጂ። ትነድድ፣ እግዚኣብሔር ይባረክ። ስለዚ መን እዩ ዝሰርሕ? እቲ ቃል። እንታይ ይብል ኣለኹ? እቲ ቃል። እቲ ቃል እስኪ በሉ። እቲ ቃል። እቲ ዝተዘርአ ቃል ይበቁል እዩ። ኣሜን። ቃለይሲ ከየፍረየ ናባይ ኣይምለስን እዩ ኢሉ እግዚኣብሔር። መን እዩ ግን ዝድለ ዘሎ ሕጂ? ዘራእቲ እዩ። ዘራእቲ ናይቲ ቃል እዮም ዝድለዩ ዘለዉ። እቲ ቃል ክበቁል ናይ ምብቋል ሓይሊ ኣለዎ፣ ናይ ምብቋል ክእለት ኣለዎ። ኣሜን። ከይዘርአ ሰብ ዝበልዕ የለን። ስለዚ ክትዘርኡ ክንደይ ኢኹም ሬዲ ትኾኑ ዘለኹም? ክንደይ ኢኹም እቶም ክትዘርኡ ዝጸናሕኩም ቅድሚ ሕጂ ድማ ክውስኽ እየ ትብሉ ዘለኹም? ቃል ኣምላኽ ባዕሉ ክበቁል እዩ፣ ጎይታ ይባረክ። ኣሜን። ብሓቂ እዩ ዝበቁል። ይፈሪ ኸኣ። ኣምላኽ ይባረክ። ሕጂ እንታይ ኢሉ ሃዋርያ ጳውሎስ? ወንጌልሲ ንምድሓን ሓይሊ ኣምላኽ ስለ ዝኾነስ ብወንጌል ኣይሓፍርን እየ። ስለ ዘድሕን እቲ ቃል ስለ ዝሰርሕ ሓቂ ስለ ዝኾነስ ኣይሓፍርን እየ። ካልኣይ መዓልቲ እኳ ኣይተደግማን። ናትና ቃል ወንጌል ግን ስለ ዝሰርሕ ኮይንለይ እዮም ዝብሉና ሰባት መፂኦም ክሰርሕ እዩ ከዓ ንመፅእ። ስለዚ እቲ ንነግሮ ቃል ስለ ዝሰርሕ ዘይንነግሮ ምኽንያት እንታይ እዩ? መልሱለይ፣ ንምንታይ ኢና ዘይንነግር? እንታይ እዩ ምኽንያትና? እቶም ንነግር ከዓ ንቐፅል። ግን ኣስፊሕና ንርአ። እግዚኣብሔር ኣምላኽ ይባረኽ። ወንጌል ዘድሕን ሓይሊ ኣምላኽ እዩ። ስለዚ ብወንጌል ኣይሓፍርን እየ። ወንጌል ከዓ ብስራት እዩ፣ መርድእ ኣይኮነን። መርድእ ንገር ተኢሎምኻ እኮ ዓቕሊ ፅበት እዩ። ኣነ ቁሩብ መዓልቲ መርድእ ንገር ኢሎምኒ ኣለዉ፣ ኣይተሓደር እዩ። እንታይ ክብሎም? ከመይ ገይረ እየ ክጅምሮ? በቃ ጭንቕ። ሓደ ሓው ሰበይቱ ኣቦኣ ሞይቶምሲ ምሸት መፂኡስ ክንነግራ ኢና እባ መፂ ንግሆ ኢለኒ። ዋይ፣ ከመይ ጌርና ኢና ክንነግራ? ደሓር ንግሆ ተኸድኩስ ተንበርኪኸን ጸኒሐናና ምስ ሓፍታ፣ ተንበርኪኸን ክጽልያ። ኣነ ኸዓ ሕልፍ ኢለ ትንብርክኽ ኢለ። ደሓር ሰብኣያ ኸዓ ደድሕረይ እሱ ኢሉ ኸዓ ዕንድ ዕንድ ቆላሕ ቆላሕ ኢሉ። ሽዑ ገሚታ እንድያ፣ "እንታይ ኹም ኣትኾንኩም?" ኢላና። መን ክነግራ እዩ? ሕጂ ብጣዕሚ እዩ ጨኒቐኒ ሽዑ መዓልቲ። ደሓር ኣቦኹም ኣይቶም ኢለያ። ሽዑ ናብ ብኽያታ ክትኣቱ ማለት እዩ። ሕጂ መርድእ ምንጋርሲ ብጣዕሚ ሕማቕ፣ ሕማቕ እዩ። ሕጂ ግን እንታይ ኢና ክንነግር ተላኢኽና ንሕና? ብስራት። ብስራት ኣጆኻ፣ ንሰብሲ ኣጆኻ እኮ ኢና ክንብሎ። ኣጆኻ፣ ሓጢኣት ዝኸበዶ ሕድገት ሓጢኣት ኣሎ። እ? ሽግር ዝኸበቦ ዘናግፍ ኣምላኽ ኣሎ። ዝሓመመ ዝፍውስ ኣምላኽ ኣሎ። ዝደኸየ ዘህብትም ኣምላኽ ኣሎ። ኣሜን። ንድኻታት ክህብትሙ ምእንቲ ብእምነት እዩ ዝጸውዖም ኢሉ ኣሎ ኣብ ያዕቆብ ምዕራፍ 2 ኣለኩም እንድሕር ዘይኣመንኩምኒ። ጎይታ ይባረክ። ኣሜን። ስለዚ ሰብሲ ደኺዩ ድብላዕ ስኢኑ ክነብር ፍቓድ ኣምላኽ ኣይኮነን። ስለዚ ጎይታ እንድሕር ተቐቢልካ ናይ ስራሕ ኣፍ ደገ ክኸፍተልካ እዩ። ኣጆኻ ንዓሞ ንጸሊ እንተኢልካዮ እግዚኣብሔር ናይ ስራሕ ኣፍ ደገ ይኸፍት እዩ። ስለዚ ወንጌል ዘይምልሶ ነገር ኣሎ ድዩ? ስለዚ ዘሕፍር ወንጌል የብልና። ስለዚ እንታይ ኢና ክንነግር? ብስራት፣ ብስራት፣ ሽግር ድፈትሕ፣ ድፍውስ፣ ሓጢኣት ድሓድግ፣ መንግስቲ ኣምላኽ ደእቱ፣ እንታይ እሞ ደይኮነልና ወንጌል? እ? ደዕሪ፣ ደስተኻኽል፣ እ? በቃ ሓዳረይ ሕማቕ እንዲሞ ገለ መለ ሰብኣየይ ከምዚ እንዲሞ፣ ኣጆኺ ጎይታ ይዕሪ እዩ። ኣሜን። ሓዳርካ ይዕሪ ጎይታ። ኣሜን። ኩሉ እዩ ዝገብር እግዚኣብሔር። እንታይ እሞ ዘይክእሎ እሱ? ኣምላኽ ይባረክ። ስለዚ ንዝኾነ ይኹን መፍትሒ ኣብ ኢድና ኣሎ። ንጴጥሮስ እንታይ ኢልዎ? ሓንቲ መፍትሒ ኣይኮነትን እኮ። እ? መርሖታት፣ መርሖታት መንግስቲ ኣምላኽ ሂበካ ኣለኹ ኢልዎ። መፋትሕ ናይ መንግስተ ሰማይ ሂበካ ኣለኹ። ከፊትካ፣ ከፊትካ፣ እ? ክትወስድ፣ ክትዕድል ሂበካ ኣለኹ። ኣሜን። ክትዓጹ ዕድል ሂበካ ኣለኹ። ኩሉ ሂበካ ኣለኹ። ናይ ጴጥሮስ መፍትሒ ሕጂ ምስ መን ኣሎ? ኣበይ ኣሎ? ያ፣ ነፍሲ ወከፍና ኣሎና ማለት እዩ። ጎይታ ይባረክ። ስለዚ ኩሉ መፋትሕ ተቐቢልና ኣብቲ ሃብቲ ናይ እግዚኣብሔር ከከፊትና ንሰባት ክንዲ ንዕድልሲ፣ ዓደልቲ ናይቲ መኽዘን ሕጂ መን እዮም? ናይቲ ናይ እግዚኣብሔር፣ እንታይ ንበሎ? ኣብቲ ስቶር ዘሎ ሃብቲ መዝገብ ንሕና ኢና ዓደልቲ። ኣሜን። መፍትሒ ኣብ ኢድና ኣሎ። እንታይ ኢኻ ትደሊ? ፈውሲ? ኣቦይ ኣሎ፣ ክፍት እንካ። እ? እንታይ ኢኻ ትደሊ? ምድሓን ኣሎ፣ ሰላም ኣሎ፣ ኣቦይ ኣለዎ። ምዕዳል ንዓና እዩ። ጎይታ ይባረክ። ጎይታስ ነቲ ተኣምራት ገይርዎ፣ ነቲ ምዕዳል ግን ንመን ሂብዎም? ናይቲ መግቢ ምዕዳል ንመን ሂብዎም? ነቶም ሃዋርያት ዓድሉ ኢልዎም። ባዕሉ እኮ ይዓደሎም። ምዕዳል ኩሉ ግዜ ናይ ሰብ እዩ ማለት እዩ። ጎይታ ይባረክ። ኣሜን። ዋው፣ ናይ ንጉስ ኣሰሰይቲ እኮ እዩ ገይርና እግዚኣብሔር። ናይ ንጉስ ሰራሕተኛታት እኮ ኢና። ኣሜን። ናይ ንጉስ ኣሰለፍቲ ሜስ ንሕና ኢና። ናይ ንጉስ መኣዲ ቀረብቲ ንሕና ኢና። ናይ ንጉስ ኩሉ ነገር ዝገብሩ ንሕና ኢና። ጎይታ ይባረክ። ኣሜን። ኣብ ክቡር ነገር ኢና ተሸይምና ዘለና። ጎይታ ይመስገን። ሃሌሉያ። ብጣዕሚ ደስ ይብል። ስሙ ይባረክ። ሓደ ብስራት ምብሳር ዝፈቱ ሰብኣይ ዘንበብክዎ ኣብ ካልኣይ ሳሙኤል ምዕራፍ 18። እስኪ ብሓንሳእ ከነንብቦ ደልየ ኣለኹ። እዚ መን ስሙ መስለኩም? ኣሒማዓጽ ዝበሃል ሰብኣይ ዶ ኣንቢብኩም ትፈልጡ ብዛዕባኡ? ኣሒማዓጽ። መን እዩ እዚ? መን እዩ እሞ? ወዲ ካህን ጻዶቅ እዩ። ሓቀይ ድየ? እወ። እዞም እንዳ ጻዶቅ ዝበሃሉ ፋሚሊ ኣነ ብጣዕሚ እየ ዝፈትዎም። እ? እግዚኣብሔር ዝሕበነሎም፣ ኣብቲ ውሽጢ ቤት መቕደስ ክቕድሱ ፍሉያት ሰባት ገይሩ እግዚኣብሔር ዝእመነሎም ሰባት እዮም። እግዚኣብሔር ይባረክ። ንዳዊት ድማ ጎኒ ዝኸንዎ ሰባት እዮም እዚኦም እንዳ ካህን ጻዶቅ። ኣበይ ኢለኩም? ካልኣይ ሳሙኤል ምዕራፍ 18። መን ኣሎ ጽቡቕ ኣናብባ ዘለዎ ዘንብበለይ? ፓስተር፣ እሺ። እሺ፣ ምዕራፍ 18 ቁጽሪ 19 ክሳብ 28 ነዊሕ ኢላ። ኣሒማዓጽ ወዲ ጻዶቅ ድማ ንንጉስስ እግዚኣብሄር ካብ ኢድ ጸላእቱ በይኑሉ እዩ እሞ፣ ጎየ ደኣ ኸበስሮ በለ። ዮኣብ ከኣ፣ ንስኻ ሎሚ መዓልቲ ብስራት ትነግር ሰብኣይ ኣይትኸውንን ኢኻ፣ ብኻልእ መዓልቲ ደኣ ተበስር። ወዲ ንጉስ ሞይቱ እዩ እሞ፣ በዛ መዓልቲ እዚኣስ ኣይተበስርን ኢኻ በሎ። ዮኣብ ግና ነቲ ኩሻዊ፣ ኪድ፣ ዝርኤኻዮ ንንጉስ ንገሮ በሎ። እቲ ኩሻዊ ድማ ንዮኣብ ኢድ ነሲኡስ ጎየየ። ኣሒማዓጽ ወዲ ጾዳቕ ከኣ ንዮኣብ መሊሱ፣ ዝኾነ ይኹን፣ ኣነ እውን ደድሕሪ እቲ ኩሻዊ ክጎዪ በጃኻ በሎ። ዮኣብ ከኣ፣ ወደይ፣ ናይ ብስራት ዝመጸካ ነገር ዘይብልካስ፣ ስለምንታይ ትጎዪ በሎ። ንሱ ድማ፣ ዝኾነ ይኹን፣ ክጎዪ ደኣ በለ። ንሱ ኸኣ፣ ጉየ በሎ። ኣሒማዓጽ ድማ መገዲ ጎልጎል ጎዩ ነቲ ኩሻዊ ቀደሞ። ዳዊት ድማ ኣብ መንጎ እተን ክልተ ደገ ተቐሚጡ ነበረ። ዘብዐኛ ኸኣ ብወገን እቲ መካበብያ ኣብ ዝባን ናሕሲ እቲ ደገ ይኸይድ ነበረ። ዓይኑ ቋሕ እንተ ኣበለ፣ እንሆ ድማ በይኑ ዝጎዪ ሰብኣይ ረኣየ። እቲ ዘብዐኛ ኸኣ ጸዊዑ ንንጉስ ነገሮ። ንጉስ ከኣ፣ በይኑ እንተ ኾይኑስ፣ ብስራት ኣብ ኣፉ ኣሎ በለ። እናጎየየ ድማ ቀረበ። እቲ ዘብዐኛ ኸኣ ካልእ ሰብኣይ ክጎዪ ረኣየ። ሽዑ እቲ ዘብዐኛ ነጋፋሪ ጸዊዑ፣ እንሆ በይኑ ዝጎዪ ካልእ ሰብኣይ ድማ በሎ። እቲ ንጉስ ከኣ፣ እዚ እውን ዘበስር እዩ በለ። እቲ ዘብዐኛ ድማ፣ ንኣይሲ ጉያ እቲ ቀዳማይ ከም ኣጓያ ኣሒማዓጽ ወዲ ጾዳቕ መሲሉ ይረኣየኒ በለ። ንጉስ ከኣ፣ ንሱስ ሕያዋይ ሰብ እዩ፣ ጽቡቕ ብስራት ዘምጽእ እዩ በለ። ኣሒማዓጽ ድማ ንንጉስ ሰላም ኢሉ ጨደረ። ብገጹ ናብ ምድሪ ፍግም ኢሉ ንንጉስ ኢድ ነሲኡ ኸኣ፣ እቲ ነቶም ኣብ ጐይታይ ንጉስ ኣእዳዎም ዘልዕሉ ሰባት ኣሕሊፉ ዝሃበ እግዚኣብሄር ኣምላኽ ይባረኽ በለ። እቲ ንጉስ ድማ፣ እቲ ጎበዝ ኣቤሴሎም ደሓን ዶ ኣሎ በለ። ሕጂ ካብዚ እንታይ ኢና ክንርኢ ደልየ መስለኩም? እቲ ናይ ኣሒማዓጽ ዝበሃል ሰብኣይ ናቱ እቲ ቅንኣቱ እየ ክንርኢ ደልየ። ካብዚ እንታይ ክነግር ደልዩ? ብስራት። ሕጂ እቲ ብስራት እንታይ እዩ ነይሩ? ጸላእቲ ንጉስ ተወዲኦም። እግዚኣብሔር ካብ ጸላእቱ ንንጉስ በይንሉ። ምክንያቱ ኣቤሰሎም ነብኡ ክቐትል ነታ መንግስቲ ክግልብጥ እንዲ ትሽግር መጺ ነይሩ እቲ ዓዲ። ሕጂ ግን ኣቤሰሎም ሞይቱ እዩ። እታ ህዝቢ ሰላም ረኺባ እያ ማለት እዩ። ዋላ ወዲ ንጉስ እኳ እንተሞተ ዘሕዝን እንተኾነ፣ ንንጉስ ግን ሰላም ኮይኑሉ እዩ። ስለዚ እንታይ ክገብር ደልዩ ኣሒማዓጽ? ብስራት ከበስር ደልዩ። ዮኣብ ግን እቲ ሓለቓ ሰራዊት ድልእኮ ዘሎ ንመን እዩ? ንሓደ ኩሻዊ እዩ ዝልእኮ ዘሎ። ምናልባት ባርያ ነብር ብናተይ ግምት። ስለዚ ኖ ኣነ ክኸይድ ኢሉ፣ ኣነ እምበር ክኸይድ ኢሉ። እቲ ቅንኣት ናይ ኣሒማዓጽ ክንሕዝ ደልየ ዘለኹ። ኣነ ከበስር ክኸይድ ኢሉ። እቲ ብስራት እትነግር ሰብ ኣይኮንካን ንስኻ ሎም መዓልቲ ወዲ ንጉስ ስለ ዝሞተ ሱቕ በል ኢልዎ። ንሱ ኸዓ ዝኾነ ይኹን ክጎይ ደኣ። እቲ ቅንኣት ረኣይዎ፣ ኧረ ዝኾነ ይኹን ንክገብር ክጎይ ደኣ። ብዛዕባ ብስራት ዝመጸካ ዘይብልካስ ንምንታይ ትጎይ? ዝቕበሎ ነገር የለን። ስለ ዘበሰረ ካብ ንጉስ ይኹን ካብ ዮኣብ ይኹን ምንም ሽልማት የለን። ስለ ዝጎየ እዚ ኩሉ መገዲ ክጎይ ግን ፈትዩ ጎዩ። ደሓር ምስ ረኣዮ ብርሑቕ ድማ እንታይ ኢሉ ዳዊት? እሱስ ሕያዋይ ሰብ እዩ ኢሉ። ደሓር መወዳእታ ንጉስ ከኣ ንሱስ ሕያዋይ ሰብ እዩ፣ ጽቡቕ ብስራት ዘምጽእ እዩ በለ። ኣሒማዓጽ ድማ ንንጉስ ሰላም ኢሉ ጨደረ፣ ብገጹ ናብ ምድሪ ፍግም ኢሉ ንንጉስ ኢድ ነሲኡ ከኣ፣ እቶም ኣብ ጐይታይ ንጉስ ኣእዳዎም ዘልዓሉ ሰባት ኣሕሊፉ ዝሃበ እግዚኣብሔር ኣምላኽካ ይባረኽ በሎ። ስለዚ ተወዲኡ ነገር ኢልዎ። እታ መርድእ ግን ኣይነበረን። ሕጂ እንታይ እቲ ናይ ሰብኣይ ዝደስ ዝብለኒ? ብስራት ክነግርሲ ክሳዕ ክንደይ ይህንጡ። ጥዑይ ሰብኣይ እዩ፣ ሰብኣይ እዩ። ጎይታ ይባረኽ። ኣሜን። ከም ናቱ መንፈስ ዶ ይውረደና? ኣሕማዓት ዶ ይተንስኡ ሎም መዓልቲ? በቃ ስቕ በል እንዳተባሃለ ስቕ ዘይብል ሰብኣይ እኳ እዩ። ምንም ኣይትኽፈሊኻ እንዳተባሃለ I don't care ዝብል ሰብኣይ እዩ። እ? ጥራሕ ብስራት ክነግሮ ቀልጢፈ ንጉስ ተሸጊሩ እንዲ ዘሎ። እንታይ ኮን ይኸውን? ተሳዒሮም ዶ ኾኑ? ስዒሮም ዶ ኾኑ ኾኑ? እ? ሕጂ ንዓይ ከ እንታይ ኮን ይወርደኒ እንዲ ዝብል ዘሎ? ንንጉስ ዳዊት ሰላም ከም ዝኾነ ክነግር ደልየ ኣለኹ። ኣሜን። ኣታ ሰላም እዩ ኮይኑ ንበሎም ነዞም ህዝቢ። ኣሜን። ክንደይ ዝሽገር ህዝቢ ኣሎ ማእኸልና። ሰላም ኮይና እያ ምድሪ። ኢየሱስ መይቱ ተሲኡ፣ ጎይታ ይባረክ። ኢየሱስ ከፊልዎ እዩ። ግን ተኸፊሉ ከሎ ዝሽገሩ ኣለዉ ገዝኦም ኮይኖም። መን ክነግሮም ኣለዎ? ኣሒማዓስ ከይዱ ሰላም ክበስር ኣለዎ። ኣሜን። ናይ ሰብኣይ እዚ መንፈስ የለዎም መዓልቲ ኣብዚ ጉባኤ ዝምነ። ቅንኣት ዘለዎም፣ ስቕ በሉ ተባሂሎም ሱቕ ዘይብሉ ሰባት። እ? መን ክኸፍለካ እዩ እሞ፣ ወንጌላዊ እንተኾንካ እኮ ምንም ኣይትኸፈልኒ ኢኻ፣ ድኻ ኢኻ ትኸውን። ይኹን፣ እግዚኣብሔር ሃብታም እዩ። ኣሜን። ኣብ እግዚኣብሔር ዝውከል ሰብ እ? ናይ ትራንስፖርቴሽን እኳ ዘይከፍሉልካስ እንታይ ገዲሽካ ኢኻ ዝብሉኻ ኣዝማድ ኣይሰኣኑን እዮም። ኣታ እግዚኣብሔር ይኸፍል እዩ። ንበዓል ጳውሎስ እ? ወላ ሓደ። ግን ጳውሎስ ንሰብ እዩ ዘጸጉ ነይሩ። ጎይታ ይባረክ። ኣሜን። ንርእሱ ጥራሕ ዘይኮነስ ንኻልኦት ነቶም መሳርሕቱ ከይተረፈ ዘጸጉ ሰብኣይ እዩ ነይሩ። ኣታ ድኻ ኣምላኽ ኣይኮንናን ነምልኽ። ጎይታ ይባረክ። ሃሌሉያ። ስለዚ ብስራት እዩ እምበር መርድእ ኣይኮነን ወንጌል። ንብስራት ከኣስ ክትጎይ ኣለካ። ዝዕቆር ነገር ኣይኮነን። እንታይ ከይስምዖም ዝበሃል ነገር ኣይኮነን። እ? ረድኤት እኳ እዩ፣ ፍጡን ረድኤት። ቀይሕ መስቀል እኳ ኣብ ውግእ ኣትያ ረድኤት ትገብር። ኣብ ውግእ ተወጊኡሲ ንዓኺ ንሕክመካ ኢሎም እሞ ቀይሕ መስቀል ከይዶም ዝደኣቢ ሰብ ኣሎ ድዩ? ረድኤት እኮ እዩ። ወንጌል ከኣ እንታይ እዩ? ረድኤት እዩ። እግዚኣብሔር ይባረክ። ኣሜን። ወንጌል ምንጋፍ እዩ። እቲ ረድኤት ሒዝካ፣ ፈርስት ኤድ ሒዝካ ምጉያይሲ፣ ምዃ ምንም ዘይተኽፍሎ። ጽቡቕ እዩ። ኣምላኽ ይባረክ። ሃሌሉያ የሱስ። ስለዚ ተጋደልዎም ኢልና፣ ኪዱ፣ ናብ ኩሉ ፍጥረት ኪዱ፣ ወንጌል ስበኹ፣ ቤተይ ምእንቲ ክትመልእ ድማ ተጋደልዎም። ልምን ኣብልዎም ዋላ። ኣንታ በጃኻ በልዎም። በጃኻ እንድሕር በዚሕዎ ሰብ ንእስቶ ከሐጉስ ኢሎም ዝመጹ ዝተርፉ ሰባት ኣለዉ። ምናልባት ከምኡ ገይሮም ዝመጹ ሰባት ኣለዉ ዶ? ምናልባት መስፍንን ኤልሳን ሞኽ ዘበልዎም ሰባት፣ እ? ከሐጉስኩም ዝመጹ ሰባት ዝተረፉ ኣይሰኣኑን። ኣይደል? ጎይታ ይባረክ። ተጋደልዎም እንዲ ኢሉ፣ እ? እንዳኸድካ፣ እንዳኸድካ፣ እንዳኸድካ ምስ በዝሑ፣ ንሎም መዓልቲ ግን ደሓን መዓልቲ ከይትብልኒ። ኣራይ ንሎም መዓልቲ ጥራሕ ኪድ። ኣብኣ ይተርፉ፣ ጎይታ ይባረክ። ኣሜን። ስለዚ እንታይ ግበሩ? ተጋደልዎም። ተጋደልዎም። ጎይታ ይባረክ። ስለዚ ክንሓስቦ ዘለና እቲ ነጥብታት እክብ ከብሎ እንተኾይነ፣ ሓላፍነት ከም ዘሎና ንፍለጥ። ቀዳማይ፣ ዕዳ ከም ዘሎና። ምኽንያቱ ኣብቲ ኢሳያስ 49 እንታይ ኢልዎ ዘሎ? ኣታ እስራኤል፣ ኣነ ዝኸብረሉ ባርያይ ንስኻ ኢኻ በለኒ ኢሉ። ኣነ ዝኸብረሉ ባርያይ ንስኻ ኢኻ። እግዚኣብሔር እዩ ከምኡ ኢሉና። እስኻትኩም ኣነ ዝኸብረሉ ባርያይ ንስኹም ኢኹም ኣብ ዘመን እዚ። ካልእ መሳርሕቲ የብሉን እግዚኣብሔር። ንሕና መታዕይይቲ ኣምላኽ ኢና እንዲሉ ሃዋርያ ጳውሎስ። ስለዚ ሓላፍነት ከም ዘለና ንፍለጥ። ካልኣይ ድማ እንታይ ኢሉ? ንኣፈይ ከኣ፣ ከም ስሑል ፍላጻ ወይ ከኣ ከም በሊሕ ፍላጻ ገበሮ ኢሉ። ስለዚ ኣብ ኣፍና እንታይ ይቀመጥ? ቃል ኣምላኽ። ቃል ኣምላኽ እንድሕር መሊእና፣ ቃል ኣምላኽ እንድሕር በሊዕና፣ ቃል ኣምላኽ እንድሕር መሊእና፣ ሰብ እንታይ ዘውፅእ? ዝመልኦ እዩ ዘውፅእ። ኣፍ ካበይ ዝዛረብ? ካብ ምልኣት ልቢ እንዲ ዝዛረብ። ስለዚ ኣፍናሲ ስሑል ፍላጻ ይኹን። ዝቐትል ፍላጻ ኣይኮንኩን ዝብል ዘለኹ፣ እ? ስሑል ፍላጻስ ናይ ኣጋንንቲ ነገር ወጋጊኑ ንሰብሲ ዘናግፎ እዩ። ጎይታ ይባረክ። ኣሜን። ብዛዕባ ቃል ኣምላኽ እየ ዝዛረብ ዘለኹ። ከም ፍላጻ ሰይፊ ገይሩ ዝዛረብ ሰብ ኣሎ ኸኣ ኢሉ። በቃ ድዋዕ፣ ድዋዕ፣ ድዋዕ ብልዎ ንሰብ ማለት እዩ። ካብኡ ሲስተርና ደኣ። ኣምላኽ ይባረክ። ስለዚ ቃል ኣምላኽ ንምላእ። እንታይ ኢሉ ኤርምያስ? ቆልዓ እየ፣ ተዛሪበ ኣይክእሎን እየ ምስ በለ፣ እንሆ ንቃላተይስ ኣብ ኣፍካ እንብር ኣለኹ፣ ስለዚ ቆልዓ እየ ኣይትበል፣ ተዛረብ ደኣ። ኤርምያስ ወዲ ክንደይ ዓመት ከም ዝነበረ እንድዒ፣ ግን ኤክስኪዩዝ ክገብር ከሎስ ተቐቢልዎ ድዩ እግዚኣብሔር? ቆልዓ እንደ ንእሽቶ እየ፣ ዋ፣ ኣንዳ ከመይ ገይረ ክእሎ መስኪነ እኳ ኣይክእልን እየ፣ በዓል ፓስተር ጥራሕ እዮም ዝምስክሩ፣ ኣንዳ ከመይ ገይረ ኢለ ኣንቢረ ክጽሊ ናብ ፓስተር ጥራሕ ከምጾ፣ ከምኡ ድዩ ኢሉ እቲ ቃል? ኪዱ ንኹሉ ፍጥረት ወንጌል ስበኹ ኢሉ፣ ነቶም ዝኣመኑ ኸኣ እዚ ተኣምራት እዚ ክስዕቦም እዮም፣ ክስዕቦም እዩ። እንታይ ክገብሩ እዮም? ቁጽሪ ሓደ፣ ቁጽሪ ሓደ ሕሙማት ከሕዊ ኣይኮነን። ቁጽሪ ሓደ ማርቆስ 16፣ ቁጽሪ ሓደ ብስመይ ኣጋንንቲ ከውጽኡ እዮም። ቁጽሪ ሓደ። ቁጽሪ ክልተ ክዛረቡ እዮም። ዝቐትል እንተሰተዩ ኣይጎድኦምን እዩ። ኣትማን ክሕዙ እዮም። ኣትማን ክንሃድን ኣይንኸይድን ኢና። እወ፣ ኣይጎድኦምን እዩ። ኣእዳዎም ከዓ ብሕሙማት ከንብሩ እዮም፣ ንሶም ከዓ ክሓውዩ እዮም። ንመነ መን እዩ ተባሂሉ? ንኹሉ ሰብ፣ ንዝኣምን ዘበለ ኢሉ፣ ንዝኣምን ዘበለ። ጎይታ ይባረኽ። ስለዚ ቃል ኣምላኽ እንድሕር መሊእና፣ ቅንኣትና ከም ቃል ኣምላኽ እንዲ ክኸውን፣ ከም ቃል ኣምላኽ ክንነብር ኢና። ከምኡ ድማ ክንገብር ኢና። ስለዚ ቃል ኣምላኽ ክንምገብ ኣለና። ኣብ ኢሳያስ ድማ እንታይ ተጻሒፉ ኣሎ? ምዕራፍ 50 ቁጽሪ 4፣ "ንድኹም ብቓል ገይረ ምጽንናዕ ምእንቲ ክፈልጥ እግዚኣብሔር ናይ ምሁራት ልሳን ሃበኒ።" ስለዚ ቅድሚ ምምሃርካ እንታይ ክህልወካ ኣለዎ? ናይ ምሁራት ልሳን። ኣሜን። ቅድሚ ምምሃርካ እንታይ ክትገብር ኣለካ? ክትመሃር ክትክእል ኣለካ። ኮፍ ኢሉ ክመሃር ዘይፈቱ ሰብ ክምህር መሰል የብሉን። ተምሃራይ ከይኮነ ዝሓልፍ ሰብ የለን። ጎይታ የሱስ ድማ ይምህሮም ነይሩ። ኣብ ወንጌል ማቴዎስ ምዕራፍ 13 እንድሕር ኣንቢብኩም፣ ይምህሮም፣ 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 ይምህሮም። ድሓር ዝምህረኩም ዘለኹስ ኣስተውዒልኩምዎ ዶ ኣለኹም ኢሉ ሓቲትዎም። ተማሂሮም። ድሓር እንታይ ኢሎም ወሶም? እወ ኢሎም። እሱ ከዓ እንታይ ኢልዎም? ምእንቲ መንግስቲ ኣምላኽ ኢሉ ዝተማሃረ ጸሓፊ ካብ ልቡ እንታይ የውፅእ? ብሉይን ሓድሽን መዝገብ የውፅእ። ኣሜን። ሕጂ ምሂረኩም ኣለኹ እሞ ሒዝኩምዎ ኣለኹም። ስለዚ ብሉይን ሓድሽን ከተውፅኡ ትኽእሉ ኢኹም እዩ ዝብል ዘሎ ማለት እዩ። ኣምላኽ ይባረክ። ኣሜን። ስለዚ ካብ ኣፍካሲ ክወፅእ እንተኾይኑ እቲ ናይ መንፈስ ሰይፊ፣ ንኻልኦት ዘናግፍ ሰይፊ፣ ናይ ወንጌል ሰይፊ ክወፅእ እንተኾይኑ መጀመርያ እንታይ ክትገብር ኣለካ? ምላእ። ንቃል ኣምላኽ ግዜ ክህልወና ኣለዎ። እግዚኣብሔር ኣምላኽ ይባረክ። ኣሜን። ስለዚ ሓደ ግዴታና ምዃኑ ንፍለጥ እየ ዝብል ዘለኹ። ካልኣይ ከዓ ቃል ኣምላኽ ንምላእ፣ ንምላእ፣ ነንብብ፣ ንጸሊ፣ ነንብብ፣ ንመገብ፣ ኣብ ትሕቲ ኣገልገልቲ ኮፍ ኢልና ንመገብ። ድሓር ውሽጥና ክሰሓል እዩ። እግዚኣብሔር ኣምላኽ ይባረክ። ሕጂ እዚ ቃል ክዛረብ ከለኹ ትሰሓሉ ኣለኹም ኣይኮነን? ንሱ እዩ ባህሪ ናይቲ ቃል። ዲኹም ኣይኮንኩም? ሓይላ ዝሒልኩም ኣብ መወዳእታ። እቲ ቃል ይስሕል እዩ። ኣሜን። ሕጂ እቲ ቃል ኣንብብ ምስ ኣውዓልካዮስ ንሱ እዩ ዝደፍኣካ። እግዚኣብሔር ኣምላኽ ይባረክ። ኣሜን። ያ፣ ስለዚ ሓላፍነትና ንፍለጥ፣ ቃል ኣምላኽ ከዓ ንመገብ፣ ንምላእ እየ ዝብል ዘለኹ። ሳልሳይ ከ ናይ ምምላድ ጉዳይ ኣገዳሲ እዩ። ሓደ ሓደ ግዜ ምስ ክርዑ ኢልና ኣለዉ ሰባት ዘይድሕኑ እንታይ ኮይኖም እዮም? ንግርዑ ኢልናዮም ሰባት ዘይልወጡ እንታይ ኮይኖም እዮም? እንታይ እዩ እቲ ሽግር? ኣብ ካልኣይ ቆሮንጦስ ምዕራፍ 4 ቁጽሪ 4 እንታይ ይብሎስ? ንወንጌል ብርሃን ክርስቶስ ምእንቲ ከየብርሃሎምሲ ንሓሳብ ናይቶም ዘይኣምኑስ ኣዖረ እዩ። ስለዚ ንሓሳቦም እንታይ እዩ ዝገብሮ? ድፍን እዩ ዘብሎ፣ ኣዕውር እዩ ዘብሎ። ብገለ መለ ገይሩ እምሮም ኣጸልምት እንዳተዛረብካዮም ዘይሰምዑ ቸርች ውዒሎም ስ ወላ ሓንቲ ቃል ከይሓዙ እዮም ዝወፁ። እቲ ናይዚኦም ዘናግፎም እንታይ ይመስለኩም? ጸሎት፣ ናይ ምንጋፍ ኣገልግሎት፣ ናይ ምምላድ ኣገልግሎት፣ ስሊኦም ምጽላይ፣ ነቲ ዘጸልመቶም መንፈስ ካብኦም እሺ ኢልካ ምልጋስ ኣሎ። እግዚኣብሔር ኣምላኽ ይባረክ። ኣሜን። ስለዚ ጸሎት እንተቐዲሙ ቅድሚ ወፂእካ ምምስካር ምዝራብ ብጣዕሚ ጽቡቕ እዩ። ኣፍ ደገ ይኸፍት እዩ። ነቲ ጸልማት ጣቓ ኣብ ልዕሊ ሰባት ዘሎ ግፍፍፍፊ ዘብሎ እግዚኣብሔር ኣምላኽ ይባረክ። ነቶም ኣብ ሓጢኣት ዘለዉ ክወፁ ድማ ይድግፎም፣ ፍርዲ ድማ ካብ ልዕሊኦም ክለዓል ይገብር። እግዚኣብሔር ኣምላኽ ይመስገን። ኣብ ሕዝቅኤል ምዕራፍ 22 ካብ 26 እንድሓር ገጽኩም ኣንብብዎ። ኣብኡ እንታይ ተጻሒፉ ኣሎ? ካህናታ ሕጊ ሓደጉ ኢሉ፣ መሳፍንታ ኸዓ ደም ኣፍሰሱ፣ ነቢያታ ድማ ብገንዘብ ሓሶት ተነብዮም። እዝግዮ ነቢያት ብምንታይ ተነብዮም? ብገንዘብ። እሞ ኸዓ እቲ ትንቢቶም ከዓ እንታይ እዩ? ሓሶት። መሳፍንታ ኸዓ ደም ኣፍሰሱ። እቶም ነቢያት ከዓ ነቲ ህዝቢ ክንዲ ሕጊ ዝምህርዎ ንባዕሎም ኣብቲ ሕጊ ዝነብሩ ድማ ነቲ ሕጊ ሓደጉ። እቲ ህዝቢ ኸ፣ እቲ ተራ ህዝቢ ድማ ዓመፀ እዩ፣ ከተረ፣ ገፍዐ፣ ንዘኽታምን ንድኻን ኣጨነቐ ኢሉ። ሕዝቅኤል ምዕራፍ 22 እየ ዘንብብ ዘለኹ፣ እቶም ዘይሰዓብኩምኒ። ሽዑ እግዚኣብሔር እንታይ ኢሉ? ኣነ ምእንቲ ከየጥፍኣስ ነቲ ምእንቲ እቲ ሃገር ኣብ ቅድመይ ዝቐውም ነቲ ቀጽሪ ዘጣጥእሲ ሓደ ሰብ ደሌኹ። እንታይ ዝገብር? ነቲ ቀጽሪ ዘዕሪ። ዘጣጥእ ማለት ዘዕሪ ማለት ድዩ? ነቲ ቀጽሪ፣ ነቲ ፈሪሱ ዘሎ ኣብ መንጎኦምን ኣብ መንጎ ኣምላኽን ዘሎ ዘዕሪ ሰብ ደልየ። ግን ሓደ ስኢነ ኢሉ። ስለዚ ሰባት ክብድሉ ከለዉ እግዚኣብሔር ከጥፍኦም መሰል ኣለዎ፣ ክቐጽዖም መሰል ኣለዎ። ግን መማለቲ ይደሊ፣ ከየጥፍኦም ከሎ ምእንቲ ክምለሱ ናብኡ። ኣዒንቶም ዓዊሩ እንዲ ከይርእዩ ምርኣይ ስኢኖም፣ ማሕበር ኣምላኽ እንድሕር ስሊኦም በኽያ፣ ስሊኦም ነቢዓ፣ ስሊኦም ጸልያ፣ ነቶም ኣጸልሚቶምዎም ዘለዉ ኣጋንንቲ እንድሕር እሺ ኢላትሎም፣ ሽዑ እቲ ብርሃን ይረኣዮም። ኣበይ ጸኒሐ? ኣበይ እንታ ነይረ? ከምዚ ደቂሱ ዝጸንሐ ሰብ ብር ዝበለ ከምኡ እዮም ዝኾኑ። ኣምላኽ ይባረኽ። ስለዚ ናይ ምምላድ ኣገልግሎት ቀዳማይ ስራሕ ጌርና ክንሕዞ ኣለና። እግዚኣብሔር መማለድቲ እንተስኢኑ ይግረም እዩ። ምዕራፍ 59 ቁጽሪ 16 መማለድቲ ስለ ዝሰኣነስ ተገረመ። እግዚኣብሔር ከትሪ ርእዩ፣ ዓመጽ ርእዩ፣ ሓጢኣት ርእዩ፣ ፍትሒ ተደፊኑ ርእዩ፣ ዘማልዱ ሰባት ድማ ተደለየስ ስኢኑ። ደሓን እንታይ ኮይኑ? ተገሪሙ። ሕጂ ኸዓ ቤት ኣምላኽ እንድሕር ስለቶም ዝጠፍኡ ዘይትጽሊ ኮይና፣ ዘይተማልድ ኮይና እንዳተገረመ እዩ ዘሎ ማለት እዩ። ምምላድ ናይ ክንደይ ሰብ ኣገልግሎት እዩ? ናይ ኩሉ ሰብ ኣገልግሎት እዩ። ክስቶ ናይ ምምላድ ነገር ኣለዎ። ስለ ዝተለማመዶ እዩ እሱ። እንድሕር ተንበርኪኽካ እቲ መንፈስ ኩሉ ሳዕ ድሉው እኮ እዩ። ንኹሉ ሰብ እዩ ዝፈሰሉ። ኣይተማልድን ኢኻ ንዓኻ ኖኖ ኣይጸዋዕኩኻን ኢሉ ፈልጥ እግዚኣብሔር ከማልዱ ሰባት ተንበርኪኾም? ኣይኮነን። ኩሉ ሰብ እግዚኣብሔር ከማልድ ይደልዮ እዩ። ኣምላኽ ይባረኽ። ኣሜን። ስለዚ ናይ ምምላድ ነገር ክርድኣና ኣለዎ። ስለ ህዝቢ ዝጠፍእ ዘሎስ ክንጽሊ ኣለና። ኣምላኽ ይባረኽ። ናይ ኤርምያስ ነገር ህዝቡ ኣብቲ እስራኤል ዝበደለትሉ ዘበን እዩ ተወሊዱ። ኩሉ ናይ ኤርምያስ ስብከት ተነስሑ እዩ፣ ግደፉ እዩ፣ ከይትጠፍኡ እዩ ኣቐዲሙ። ደሓር እቶም እውን ኣይሰምዕዎን። ብኣንጻሩ እኳ ደኣ ይኣስርዎ ነይሮም፣ ኣብ ጉድጓድ ይድርብይዎ ነይሮም። ግን እንታይ ኢሉ? ስለቶም ተወጊኦም ዝሞቱ ደቂ ጓል ህዝበይ ምእንቲ ክበክስ እንታይ ተዝኾነለይ ኢሉ? ኣዒንተይሲ እንታይ ተዝኸውን? ዒላማይ ተዝኸውን። ክበኪ እኮ እዩ። ምናልባት ንብዓት ተወዲእዎ ኸውን፣ ይበኪ ኣሎ። ግን ገና ክበኪ ስለቶም ተወጊኦም ዝሞቱ፣ ምስማዕ ኣብዮም እንድዮም ኣብ ፍርዲ በጺሖም፣ እግዚኣብሔር ከኣ ክቐዝፍ ጀሚሩ፣ ካልኦት ሃገራት መጺኦም ክገዝኦም ጀሚረን። ስለዚ ኤርምያስ ኣብቲ ግዜ እቲ እንታይ ይገብር ነይሩ? ይበኪ። ድጉዓ ኤርምያስ ተንቢብክምዎ ናቱ ብኽያት እዩ፣ ስለቲ ህዝቢ ዝበኽዮ ዝነበረ። ኣብ ምዕራፍ 2 ከኣ ጽዮን ከምዚ ኮይና ብኸይ ይብላ፣ ብኸይ፣ ስለ ደቅኽስ ብኸይ፣ ተወዲኦም ደቅኺ ብኸይ፣ ኣብ ኣደባባይ ሬስኦም ወዲቑ ብኸይ፣ ከምዚ ተፈጢሩ ኣሎ ብኸይ ይብላ። ሕጂ ብኽያት እንታይ እዩ ዘምጽእ? ስለ ርእስኻ ካብ ምብካይ ኣማኒ እንተኾይንካ ስለ ካልኦት ምብካይ። ንስኻ እኳ ዘብኪ ምኽንያት የብልካን፣ ኣንታ ኣቦ ኣለካ እንዶ። እግዚኣብሔር ዝሓለ ኣምላኽ እንድዩ፣ ብእምነት ውሰዱ እንድዩ። መንግስቲ ኣምላኽ ንዓናስ ክፍቲ እያ፣ መፍትሕ ሂቡና ኣሎ፣ ምውሳድ ንኽእል ኢና። ጎይታ ይባረኽ። ከም እምነትኩም ይኹነልኩም ኢልና እንድዩ እግዚኣብሔር። ስለ ርእስና ደብኪ ጉዳይስ የለን። ብእምነት ጥራሕ ምንባር። ኣሜን። ስለ ካልኦት ግን ኣብ ጥፍኣት ዘለዉ ክንበኪ ኣለና። ኣምላኽ ይባረኽ። ስለዚ እንታይ ኢሉ? በኸይቲ ኣዴታት ትጸውዑ ኢሉ። በኸይቲ ኣዴታት ጸውዑ። ክበኽያ። ኣብ ቅድሚ ኣምላኽ እይ ክብላ። ናይ ሓዘን ብኽያት እኮ መልሲ ዘይብሉ ብኽያት ኣይኮንኩን ዝዛረብ ዘለኹ። ሰብ ሞይቱካ እኮ ስቕ ኢልካ ሞይቱ ጥራሕ ስለ ዝኾነስ ትበኪ ኢኻ። ግን ሰብ ይውዳእ ኣሎ እሞ እግዚኣብሔር ምሕረት ክገብር፣ እቲ ሰብ ከኣ ክምለስ ተበኺኻ ግን መልሲ ኣለዎ። ኣምላኽ ይባረክ። ስለዚ ዝበኽዩ ሰባት ስለ ህዝቢ ይድለዩ ኣለዉ ማለት እዩ። ወንጌል ወፈራ ቅድሚ ምውጻእ፣ ቅድሚ ምውጻእካ እኳ ተንበርኪኽካ እግዚኣብሔር ሰባት ሃበኒ፣ እግዚኣብሔር ክለኣኸካ ደልየ ኣለኹ እሞ ልቢ ሰባት ኣዳሉ፣ ልቢ ሰባት ሕረስ፣ ተረኣዮም እግዚኣብሔር፣ ተዛረቦም ኢልካ እንድሕር ጸሊኻ እግዚኣብሔር ስለ ጸሎትካ ክብል ንገሊኦም ሰባት ይዛረቦም እዩ። ምስ ከድካ ከኣ ይቕበሉኻ። ነቶም ዝዓግትዎም መናፍስቲ ኣሲርካዮም ክትጸንሕ ኢኻ። ነቶም ኣብ መገዲ ገለ ዝገብሩ መናፍስቲ ኣሲርካዮም ክትጸንሕ ኢኻ። ነቲ ሓያል ከይኣሰረስ ኣቑሑቱ ዝብዝብዝ የለን ተጻሒፉ እንድዩ። ሕጂ ናይ መን ኣቑሑት እዮም ዘለዉ እዞም ሰባት? እቶም ዘይደሓኑ። ናይ ሰይጣን። ንሕና ግን ናይ መን ኣቑሑት ኮይንና ኣለና? ጥሪት ኣምላኽ ኢኹም ኢልና እንድዩ። ጥሪት ኣምላኽ፣ ቅዱስ ህዝቢ። ኣሜን። እሺ፣ ነቲ ሓያል ከይኣሰረ ግን ኣቑሑቱ ክሕድጎ ዝኽእል ሰብ የለን። ስለዚ ነቲ ሓያል ኣሲርካ ንዕኡ ከተሕድጎ ክትክእል ኣለካ ንሰባት ማለት እዩ። ብስም የሱስ ብኸምዚ ዓይነት ዳኣሰርካዮ መንፈስ፣ ብኸምዚ ዓይነት ዳኣሰርካዮ መንፈስ ልቐቕ ክትብል ከለኻ ንሱ ከይፈተወ ኢዱ ይሕዝ። ኣሜን። ሰባት ከኣ ኣሜን። ይወጹ። ኣምላኽ ይባረኽ። መማለቲ፣ መማለቲ፣ መማለቲ ይጽዋዕ ኣሎ እግዚኣብሔር። ዝንብርከኹ ሰባት፣ ዝበኽዩ ሰባት፣ ዝነብዑ ሰባት፣ ንሰይጣን ግደፍ ዝብልዎ ሰባት፣ ኢድካ ኣልዕል ዝብሉ ሰባት። እግዚኣብሔር ይባረኽ። ሃሌሉያ። ክብሪ ንኣምላኽ። ካልእ ከኣ ናይ ሃዋርያት ናብራ ንንበር። ሃዋርያት ከመይ እዮም ዝነብሩ ነይሮም እሞ ከርእየኩም እየ። ግብሪ ሃዋርያት እስኪ ንኺድ። ግብሪ ሃዋርያት ምዕራፍ 2። እግዚኣብሔርሲ ኣብ ጸጽባሕ ዝድሕኑ ነፍሳት ይውስኽ ነበረ። ደሚርኩም ኣለኹም? ዋ፣ እሞ ሎሚ ኸዓ መሰል ኣለና ክውሰኸና። ኣይመስለኩምን? እሺ፣ እስኪ ከመይ እዮም ነይሮም? እሞ ንሕና ኸዓ ከምቲ ናቶም ንንበር። ግብረ ሃዋርያት። ምዕራፍ ክንደይ ኢለኩም? ምዕራፍ 2 ካብ 40 ትስዕቡ ኣለኹም ማለት እዩ። ጎይታ ይባርኽኩም። ምዕራፍ 2 ካብ 40። ካብዚ ቄና ንወለዶ ዝደሓኑ እንዳበለ ከኣ ብዙሕ ካልእ ቃል መስከረሎምን መዓዶምን። መን እዩ ዝሰብኽ ዘሎ? ጴጥሮስ እዩ። እቶም ሽዑ ዘረብኡ ባህ ኢልዎም እተቐበሉ ተጠምቁ። በታ መዓልቲ እቲኣ ኣስታት 3000 ነፍሳት ናብታ ማሕበር ተወሰኻ። ብትምህርቲ ሃዋርያትን ብሕብረትን ብምቑራስ እንጌራን ብጸሎትን ጸኒዖም ነበሩ። ብምንታይ፣ ብምንታይ? ቁጽሪ 1፣ ብትምህርቲ፣ ብትምህርቲ እስኪ በሉ። ብትምህርቲ። ኮፍ ኢልና ክንመሃር ኣለና፣ ህዝቢ ኣምላኽ። ኣሜን። ኮፍ ኢልና ቃል ኣምላኽ ከነጽንዕ ኣለና። ብትምህርቲ እንድሕር ዘይጸናዕካሲ፣ እንታይ ሒዝካ ኢኻ ትወጽእ? ብትምህርቲ ሃዋርያት፣ ሃዋርያት እዮም ድምህርዎም ነይሮም። ይምህርዎም፣ እቶም ሃዋርያት ይምህርዎም። ንሕናስ ቃል ኣምላኽን ጸሎትን ሓዲግና ኣብ መግቢ ምዕዳል ክንሰርሕሲ ግቡእ ኣይኮነን። ስለዚ ዓደልቲ መግቢ ካልኦት ግበሩ፣ ንሕና ግን ክንምህረኩም ኢና ኢሎም። እቶም ህዝቢ ኸኣ ኣብ ሕርሻ ውዒሎም፣ ኣብ ገለ ውዒሎም፣ ምሸት ንቤት ኣምላኽ ዘብ፣ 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 ዘብ ይረኣዩኒ ኣለዉ። ዘብ፣ ዘብ፣ ዘብ ክብሉ። መዓልቲ፣ መዓልቲ ቤት ጸሎት ይኸዱ ነበሩ ዶ ኣንቢብኩም ኣለኹም? ኣይሰርሑን ድዮም ነይሮም? ይሰርሑ እምበር። ግን ልቦም ኣበይ ዘሎ? ስለዚ ኣብ ድዋዕል ውዒሎም ናበይ ዘብ፣ ዘብ? ቤት መቕደስ ዘብ፣ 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 ዘብ። ጴጥሮስ ይምህር ኣሎ ከይሓልፈኒ። መን እዩ ካልእ ነይሩ ድምህር? ምናልባት ያዕቆብ፣ ዮሃንስ፣ ኩሎም። በቃ ይምህር ኣሎ። ሎማዓንቲ በቃ ኣገልግሎት ከይሓልፈኒ ዘብዘብ እዮም ይብሉ ነይሮም። ስለዚ ብትምህርቲ ሃዋርያት እንታይ ገይሮም ነይሮም? ጸኒዖም። ትምህርቲ ዘይፈቱ ኣማኒ ኣይዓቢ፣ ኣይዕቢ። ትምህርቲ ንፍቶ። ኣሜን። ቃል ኣምላኽ ንፍቶ። ንብላዓዮ። ጎይታ ይባረኽ። እሺ፣ ሓደ ብትምህርቲ ጸኒዖም ነይሮም። ካልእ ኸ? ብሕብረት፣ ሕብረት፣ ፌሎሺፕ። ኣብ ማእከሎምስ ሕብረት ነይሩ። ኣሜን። ሕብረት ድሕር ዘየለ፣ ንሓድሕዳ ዝተፈላለየት ቤትሲ ኣይትጸንዕን እያ ተጻሒፉ ኣሎ፣ ኣይትቐውምን። እዋ፣ እምቢ ኣይንፈላለ፣ እንታይ ገድሽና? ኣሜን። ጎይታ ይባረኽ። ነቲ ማእሰር ሰላምሲ ሓልውዎ እንዲ ተጻሒፉ ዘሎ፣ ክትሕልውዎ ኸኣ ተጋደሉ። ብናተይ ወገን፣ ኖ ወይ። ከምኣ ተይልና መእተዊ የብሉን ሰይጣን ማለት እዩ። እግዚኣብሔር ይባረኽ። እሺ፣ ካልእ ኸኣ ብምቑራስ እንጌራ። ኣይ፣ ምቑራስ እንጌራ ሕጂ ዓይነት እያ እዚኣ። ብሓንሳእ ምብላዕ ድያ ፓስተረይ? ዋላ እታ ቅዱስ ቁርባን እያ? ድራር ጎይታ። ብድራር ጎይታ ኸኣ ጸኒዖም ነበሩ። ብድሕሪኡ ኸ? ብጸሎት ከኣ ጸኒዖም ነበሩ። ሕዚ ግድፍ ድዮም ደብሉ? ሕዚ ግድፍ ምጽናዕ ማለት እንታይ ማለት እዩ? እ? ምቕጻል። እስኪ በልና ፓስተረይ። ብቐጻሊ። ብቐጻሊ። ብቐጻሊ እንታይ ይገብሩ ነይሮም? ጸኒዖም ከኣ ብጸሎት ነበሩ። ኣሜን። በጃኹም ጸሎት ሓንሳእ ምምጻእ፣ ሓንሳእ ምምጻእ ንግደፎ ኢና። ብሕልፊ ደቂ ተባዕትዮ ክላበወኩም እየ። ኣነ ሚነሶታ ጸሎት ጉጅለ፣ ኣብ ናይ ጸሎት ሰፈርኩም ኣይተረኸብኩን፣ ግን ከም ናይ ካልእ ዓዲ እንተ ደኣ ኮንኩም፣ ኣንስቲ እየን ኣብ ሰፈር ጸሎት ዝርከባ። እንታይ ኣታ ሽግራ፣ እንታይ ኣታ ምስጢራ ኣይተረድኣትንን። ሚነሶታ ከምኡ ዲኹም? ኣንስቲ ንጸሊ፣ ንጸሊ ኢልና ሰብኡት ከኣ ቴሌቪዥን ንርኢ እብሉ። ኣንስቲ ንጸሊ፣ ንጸሊ ኢልና ስፖርት ኩዕሶ ከኣ እብሉ። ስፖርት ኩዕሶ ተኣኪቦም ይርእዩ። እንታይ ንዶ ደቀይ? እ? ኣንስቲ ኣብቲ ዋዕላ ውዒለን፣ ኣብ ስራሕ ውዒለን፣ ድኽም ኢለን፣ ተጻቢበን፣ ንደቀን ኣብ ገለ ኣብጺሐን ጸሎት ኣለዋ። ሰብኡት ኣበይ ከም ዝኸዱ እንድዒ። እዋ፣ ከም ሰብኡት እኮ 8 ሰዓት እዮም ዝሰርሑ። እዚኣ ኣይትርድኣንን እያ፣ በጃኹም ሕሰቡላ ኢኹም ኣቶም ሰብኡት። እንድሕር ከም ካልኦት ዓዲ ኮይንኩም፣ ሚነሶታ እንድሕር ከምኡ ዘይኮንኩም ግን ኣይትሓዙለይ ኢኹም። እ? ኩሉ ሰብ ኣብ ጸሎት ክጸንዕ ይግብኦ እዩ። ኣንስቲ ዘበላ ተዝብል ኣብዚ እኮ ኤክስኪዩዝ ምተገበረኩም ነይሩ። እ? ኣንስቲ ዘበላ ብጸሎት ጸኒዐን ነበራ ድዩ ድብል? እታ ማሕበር። ኣሜን። ስለዚ ኩሉ ሰብ ጸላይ ክኸውን ናይ እግዚኣብሔር ጻውዒት እሱ እዩ ማለት እዩ። ኣሜን። ኣብ ቤተ ክርስቲያን ድዩ ዋላ ኣብ ገዛና፣ ኩሉ ቦታ ጸለይቲ ክንከውን ኣለና። እሺ፣ ኣብ ኩሉ ነፍሲ ኸኣ ፍርሃት ኮነ። ንምንታይ ፍርሃት ነይሩ? ሓይሊ ኣምላኽ ኣብ ማእከሎም ይሰርሕ ስለ ዝነበረ። ብዙሕ ተኣምራትን ትእምርትን ድማ ብሃዋርያት ተገብረ። እቶም ዝኣመኑ ኩላቶም ከኣ ብሓንሳእ ነበሩ። ዘለዎም ኩሉ ኸኣ ብርኪ ነበረ። ንዓይ ዝብል ሰብ ኣይነበረን ማለት እዩ። መሬቶምን ጥሪቶምን ይሸጡ፣ ንኹሎም ከኣ ከከም ዘድልዮም ይመቕልዎም ነበሩ። ኣብ ጸጽባሕ ብሕብረት ኣብ ቤት መቕደስ ከየቋረጹ ጸኒዖም ይእከቡ ነበሩ። ርኢኹም ኣሎ ኣንቶ ዝበልኩኹም? መዓስ መዓስ ኣብ ቤት መቕደስ? ኣብ ጸጽባሕ። ሎሚ መጹ፣ ጽባሕ መጹ፣ ድሕሪ ጽባሕ መጹ፣ ኩሉ ሻዕ ይመጹ። እተን ማል መን ይድሕልወሎም? ኣበዮም ገድፍወን? እቲ ግራት መዓስ እዮም ዓጺዶም ወዲኦምዎ? እንታይ እዋን እዮም ጺሆምዎ? እንታይ እዋን እዮም ሓሪሶምዎ? ሽዑስ ሓረስቶት እዮም ነይሮም። ግን ይመጹ ነይሮም። ኣብ ኣባይቲ እንጌራ እንዳቆረሱ ብሓጎስን ብግሩህ ልብን ንኣምላኽ እናመስገኑ ብሓንሳእ ኮይኖም ይበልዑ ነበሩ። ብሓጎስን ብግሩህ ልብን። ብምንታይ፣ ብምንታይ? ብሓጎስን ብግሩህ ልብን። ኣቤት ግርህነት ኣብ ማእከል ኣሕዋት ክጽብቕ። በቃ ከምታ ዝበላ ትቕበሎ ነቲ ሓውኻ። እሱ ኸዓ ከማ ይቕበለካ። እ? ሓቁ ድዩ እምበር? ማለት እዩ ድዩ እምበር? ዘይብሉ እኮ እዩ። እ? ብግሩህ ልቢ። ክርስትያን እኮ ሳስፒሸስ ክንከውን የብልና። እ? እቲ እወኹም እወ ይኹን እንድዩ። እቲ ይኮነን ከ? ኣይኮነን። ስለዚ ናተይ ልምዲ እንድሕር ከምኡ ኮይኑ፣ እታ ዝበልክዋ እወ እንተኾይና፣ ኩሉ ሳዕ ኣይትጠራጠሩኒ ኢኹም። ኣይኮነን እንተኢለ ኸዓ ማለት እየ ኣይኮነን ድብል ዘለኹ። ስለዚ ኩላትና እንድሕር ከምኡ ኮይናስ ግርህነት ዘይህልወሉ ምኽንያት የለን። ጎይታ ይባረክ። ስለዚ ግሩህ ልብን፣ እንታይ ካልእ ኸ? ሓጎስ። ኣብ ግርህና ዘለዎ፣ ኣብ ፍቕሪ ዘለዎ ሓጎስ ከም ዘሎ ፍሉጥ እዩ መቸም። ኣይመስለኩምን? እግዚኣብሔር ይባረክ። ሃሌሉያ። እግዚኣብሔር ድማ ዝድሕኑ ኣብ ጸጽባሕ ናብታ ማሕበር ይውስኽ ነበረ። መን እዩ ዝውስኽ ነይሩ? ሕጂ እሶም ግን እንታይ ጥጡሕ ባይታ ከም ዘቐመጡ ዶ ርኢኹም? እንታይ ጥጡሕ ባይታ ኣቐሚጦም? እ? ጸሎት ነይሩ፣ ቃል ኣምላኽ ነይሩ፣ ፍቕሪ ነይሩ፣ ዘለካ ኩሉ ምድርባይ ንጎይታ ነይሩ። ኣሜን። እንድሕር ከምኡ ኮይኑ ልብና ኣይተለወጠን እግዚኣብሔር። ካብኡ ክትዛረብ ከለኻስ ቀሊል፣ እዚኦም ኣምላኽ ምስኦም ኣሎ፣ በቃ ክንሰምዖም ኣለና። ኣምላኽ ኣብ ማእከሎም ይሰርሕ እዩ፣ ይፍርሑ እዮም። ሓጢኣት ተጌርካ ምቕዛፍ ኣሎ። ምዕራፍ 5 ከማን እንድያ ቀጺላ፣ ቀጺላ። ስለዚ እግዚኣብሔር ኣብ ማእከልና ኮይኑሲ ንዕኦም ባዕሉ ከርእዮም እዩ ከም ዘሎ ማለት እዩ። ንሕና እንድሕር ደኣ ምቹኣት ኮይንና ኣሎ። ጎይታ ይባረክ። እዚኦም ገሊኦም ከኣ ብሩኻት ከኣ መሬቶም ሸይጦም፣ ገሊኦም ሸይጦም ከኣ ኩሉ ሰብ ምእንቲ ክበልዕ ከይጠሚ እቲ ማእከል ዘሎ ከኣ የምጽዎ ነይሮም። ሎሚ እውን ከምኡ ክንገብር ንኽእል ኢና። ግድን እኳ ዴስነት ተዘይኮንና፣ ከምቲ ሽዑ ዝነበሮ ዘለና ንኣምላኽ ምሃብ ግን ይፍቀድ እዩ። ንሓደ መንእሰይ ዘለካ ኩሉ ሸይጥካ ሰዓበኒ እሞ፣ ንስኻ ኸዓ ኣብ ሰማይ መዝገብ ክትረክብ ኢኻ ኢልዎስ እንዳተኸፍአ ተመልሰ እዩ ዝብል። ክነግረኩም፣ ቢልዲንግ ምግዛእ ካብ በብቁንጣሮ ተዋጽኡ፣ እዚኣ ናተይ ሓሳብ እያ፣ ተደሊኹም ውሰድዋ። እ? በቃ ደንደለኩም ኣምጹ፣ እግዚኣብሔር ክባርኸኩም እዩ ኢልካ፣ 10,000 ዝህብ ፍቓደኛ፣ እ? 5,000 ዝህብ፣ እ? 10 ሰብ 10,000 ተትህቡ ኣብ ዓመት ውሽጢ ትኸፍልዎ ክንደይ ሰብ ክንደይ ገንዘብ ተኣከበ? ክንደይ ምተኣከበ? 100,000 ምሽ? ሕጂ ክንደይ ኣለና እሞ ኣብዚ? ሕራይ 50 ንበል እስከ፣ ንኽእል ሰባት 50 ተንህሉ፣ 10,000 ኣብዚ ዓመት እዚ ክህብ እያ ነተንብል። ምኸፈልናዮ ዶ ኣይምኸፈልናዮን? ይከኣል እዩ ምሽ? ስለዚ ክንደይ ሽሕ ምኣከብና? 50,000 በብ10,000 50 ሰባት ክንደይ ምኣከብና ኣብዚ ዓመት? መግዛእኩም ዶ ገዛ ኣይመግዛእኩምን? እሞ እንታይ ደይንዕወት እንታይ ኣለዎ? ብሓቂ እብለኩም ኣለኹ ትኽእሉ ኢኹም። ይከኣል እዩ። ሓደ ግዜ ሲ ኣብ ሓደ ዓዲ ዓዲሞምኒ ከገልግል ከይደ። ናይ ኣምሓርኛ ቸርች እዮም። ደሓር ክጽሊ ክጽሊ ከለኹስ ብዛዕባ ምሃብ መሃርዮም ኢሉኒ ጎይታ። ሕጂ እቲ ፓስተር ዝዓደመኒ ድማ ንናይ ደቂ ኣንስትዮ ኮንፈረንስ ከገልግል እዩ። ጎይታ ኸኣ ንጉባኤኺ ከተገልግሊ ብዛዕባ ምሃብ ከኣ መሃርዮም ኢሉኒ። ዋእ፣ ደይበለኒ እቲ ፓስተር በይነ ሓሊፈ እየ ኣብ ልበይ ኣነ ኸኣ። ሽዑ ምስ ከድኩስ ሪትየ ለሁሉ ህዝቢ ነው የምታገለግዪው ኢሉኒ። ኦኬ። ጽብቕቲ ተሰማሚዓትለይ ማለት እዩ። ሽዑ ብዛዕባ ምሃብ እየ ተዳልየ መጽየ። ምሂረዮ፣ እንታይ ክብለኩም እየ፣ እቲ ቃል ዝፈሰሰ ንበይኑ ዓይነት እዩ። ግን እዚ 150 ህዝቢ ዝኸውንሲ ሰሙን ሙሉእ 4,000 ጥራሕ ኣዋፂኡስ ብጣዕሚ ጉሄ። እንታይ ከውሒ ዝኾነ ህዝቢ ኢለ። ዘይሰምዖ ነዚ ቃል ዘይሰምዖ እንታይ ይበሃል? 4,000 ጥራሕ እንታይ ይበሃል? ሕጂ ካልኣይ ዓመት ግን ክበጽሖም ጥራሕ ከይደ ከገልግል ደይኮንኩስ ክበጽሖም ከይደ። ሕጂ ካልእ ኣገልጋሊ ዓዲሞም ነይሮም። ጎይታ ኸኣ ንዓይ ክምህረኒ እንድዩ ደልዩ። ሕጂ ፕሌጅ ግበረልና ኢኻ፣ ቸርች ክንገዝእ ደሊናስ ፕሌጅ ግበረልና ኢኻ ኢሎምዎ። ከምቲ ኣነ ድመሃርክዎ ኣይመሃረ ኣይሰበኸ። እስቲ 10,000 ብር የሚሰጥ ብሎምስ ብድድድ ብሎ። ትዕወት ኮይኑ ብሎም ዘሎ ትዕወት። ሕጅስ እቲ ፓስተር ጀሚሩ ምስ ሰበይቱ ብድድ ኢሉሲ፣ ገሪምኒ፣ ፓስተር ካበይ ኣምጺእኽዎ ኢለ። ሕጂ ነታ ሰበይቱሲ፣ እስኺ እኮ ትሰርሒ፣ ካበይ ኣምጺእኩም ደኣ ክትህብዎ ኢኹም ኢለያሲ፣ ንጎይታ ክንኣምኖ ኢና፣ ንሕና ኣርኣያ ደይኮንና ደኣ መን ክኸውን ኢልሃኒ። ሽዑ ተሲኦም ሰብኣይን ሰበይትን ሲ 10,000 ኣብ ዓመት ዝኽፈል። ጎይታ ክንኣምኖ ኢና፣ ክኽፍለና ከኣ እዩ ኢልሃኒ። ሽዑስ ብዙሓት ተሲኦም ምስ ፓስተር 10,000 ሰብ ክህቡ ኣብ ዓመት። ኣብታ ግዜ እቲኣስ ክንደይ ሽሕ መስለኩም ፕሌጅ ተገይሩ? 400,000። ኣነ ቅድሚ ኣምላኽ ከይሓሰብኩ እየ ዝነግረኩም ዘለኹ። You can do it. You can do it. You can do it. 10,000 ተዘይከኣልካ 5,000 ኣብ ዓመት ዝብል ሰብ ተተረኺቡ ከኣ ክንደይ ሰብ ክድለ እዮም? ሓያለ ሰባት፣ 100 ተተረኺቦም ከኣ ጽቡቕ። 5,000 ተዘይከኣልካ ድማ 2,000 እንድሕር ክኢልካ። ብውሕዱ ብውሕዱ 1,000 እንድሕር ሂቡ ሓደ ሰብሲ፣ ብሓቂ እብለኩም ኣብዚ ዓመት እዚ ክትገዝኡ ትኽእሉ ኢኹም ገዛ። ኣታ ውሰድዎ እዚ ቃል። ፓስተር ትብል ኢኻ ሕጂ ድዕወት ክትብሎም ትኽእል ኢኻ። እ? ከምዚ ጌርካ እዩ ገዛ ለካ ድግዛ ኢለ። ሶሪ። እንኳዕ እባ መጻእኹ ኢለ። እቲ ካልኣይ ዓመት ኣይዓደሙኒ። ከገልግል ኣይኮንኩ ክመሃር እየ ከይደ ማለት እዩ። እዚ ኩሉ ሰለስተ መዓልቲ ክምህሮም ጠቕ ዝበልኩሲ፣ በቃስ ድዕወት ኢልዎምሲ፣ ዋ፣ ለካ so easy፣ so simply ማለት እዩ። ንሰብሲ ድዕወት 10,000 ተበሎምሲ ብድድድድድድ ኢሎም። በቃ 10,000 ደይከኣልኩም ከኣ በሉ 7,000 ትኽእሉ ተበሎም ከኣ 7,000 ድኽእሉ ከኣ ብድድድድድ ኢሎም። ሽዑ እሺ፣ 5,000 ትኽእሉ ከ ተበሎም ከኣ 5,000 ዝኽእሉ ከኣ ብድድድድድ ኢሎም። ክሳዕ 1,000 ኣብጺሕዎም ማለት እዩ ፋይናሊ። ደሓር ሓደ ቆልዓ ሓድሽ ነይሩ ካብ ኢትዮጵያ ዝመጸ፣ 250 እየን ዘለዋ ነዚአን ኢሉ። ሓድሽ እዩ ሽዑ ኣትዩ። በቃ እዚአን እህብ ኣለኹ ኢሉ ኣብቲ እግሪ ፓስተር ከይዱ ድርብይ ኣቢልወን። ሕጂ ግድ የለን እኔ እከፍልልሃለሁ ኢልዎ ከኣ እቲ ፓስተር ማለት እዩ። የብሉን፣ ይፈልጥዎ እዮም። ኣነ ክኸፍለልካ እየ ደሓነይ ኢሉ መሊስዎ ማለት እዩ። እሱ ከኣ ደርብይወን። ደሓር ትንቢት መጺኡ ሽዑ፣ ብምሉእ ልብኻ ኣባይ ስለ ዝተወከልካ፣ ኣነ ድማ ክባርኸካ እየ ይብለካ ኣሎ እግዚኣብሄር ኢልዎ እቲ ዘገልግል ዝነበረ ነቲ ዝህብ። እተን ዘለዎ ኩለን እየን ሂቡ። ሕጂ ካብቲ ጉባኤ ሰብኣይን ሰበይትን ትዝርርብ ኣቢሎምሲ፣ እታ መኪና ናታ ሓንቲ ዶ ይንህቦ ኢሎም። ኣብኡ ከሎ መፍትሕ ተሰዲድዎ። ንቕድሚት። ሃሌሉያ! ደሓር ብድሕሪት ነይሮም ከኣ፣ ኣብ ስራሕና ቫካንሲ ኣሎሲ ፎርም እኳ ኣብ ጅቡና ኣለና፣ እንካ ኢሎሞ። ብሓንቲ መዓልቲ እንታይ ተቐቢሉ? ስራሕን መኪና ዘለዎ ኩሉ ዘሪኡ። ሕጂ ገንዘብ ምሃብ ማለት ምዝራእ ማለት እዩ። ኣቲ ኣሜን በሉ። ሃሌሉያ። ይስሐቅሲ፣ ብዘበን ጥሜት እግዚኣብሔር ኣብዚኣ ተቐመጥ ስለ ዝበሎስ ብእምነት ዘሪኡ። ግን ሃኼፍ እዩ፣ ጥሜት እኮ ነይሩ። ግን ክንደይ ዓጺዱ መስለኩም? ክንደይ ኣትዩ? 100 ከዓበት ማለት እንታይ ማለት እዩ? ታይምስ 100 ማለት እዩ። ታይምስ 100። ሕጂ ሓንቲ ስርናይ እንተዘሪኡ ክንደይ ስርናይ ኣትዩ ኣሎ? ሓንቲ ኩንታል እንተገዚኡ ክንደይ ኩንታል ኣትዩ ኣሎ? ስለዚ 1,000 ሂብካ እግዚኣብሔርሲ 100,000 ክህበካ ይኽእል እዩ ማለት እዩ። እንድሕር ኣሚንካዮ እሞ ብእምነት ዘሪእካ፣ ዋላ ዘይብልካ እኳ ተመሰለካ፣ እግዚኣብሔር ይኽእል እዩ። ከምኣ እንድሕር ኣሚንካዮ፣ ንይስሐቅ 100 ካዕበት እንድሕር ሂብካዮ እግዚኣብሔር፣ ኣነ ኸኣ እተን ዘለዋ ንህበካ ኣለኹ እሞ፣ 100 ካዕበት ከም ትበኒ ኣሚነካ ኣለኹ እንድሕር ኢልካዮ፣ ክገብሮ እዩ እግዚኣብሔር። ኣሜን። ጥራሕ ብእምነት ብዘይ ቀልዓለም ክንህብ ኣለና። ደሓር ተዘይሃበኒ ኸትብሉ ሰባት ኮይንኩም ኢድኩም ኣክቡ፣ ኣንተው እምነት የብልኩምን። እግዚኣብሔር እንተ ኣሚንካዮ ግን ይህብ እዩ። ኣሜን። ኣነሲ እንድሕር ዘይሃበኩም ኣምላኽ ክምለሰልኩም እዩ ገንዘብኩም ኢሎም ክሰብኩ ኣገልገልቲ ሰምዖም እየ። ኣነ ግን ክምለሰልኩም ኢለ ኣየዋጽእን እየ ገንዘብ እንድሕር ከዋጽእ ኮይነ። እቶም ኣሚንኩም ትህቡ ጥራሕ ሃቡ እየ ዝብል። ኣሜን። እንድሕር ኣሚንካ ሂብካ እግዚኣብሔር ድማ ኣየሕፍርን እዩ። ኣምላኽ ይባረክ። ኣሜን። ስለዚ ክትገብርዋ ትኽእሉ ኢኹም ፓስተር ከምዚኣ። ትኽእሉ ዲኹም ሚኖሰታ? ትኽእሉ ዶ? ትኽእሉ ኢኹም። ኣብዚ ዓመት እዚ ገዛ ክትገዝኡ ትኽእሉ ኢኹም። ትኽእሉ ኢኹም። 10,000 ንሓደ ሰብ እኮ ደሓን ደሞዝ ተልይዎስ እንታይ ዘለዎ እዩ? ኣብ ዓመት ውሽጢ ክኸፍሎ ሲ? ኩልኹም ኣብዚ ዓመት እዚ እንድሕር ከማን ጌርኩም ኣብዚ ዓመት እዚ ገዛ ትገዝእ ኣላ። ጎይታ ይባረክ። ተስፋ ኣሎ። ሃሌሉያ። በሉ ወፂአ ካብቲ ምስተይ። እንኳዕ ወፃእኹ። ሃሌሉያ። እንኳዕ ወፃእኹ ምሽ? እግዚኣብሔር ይባረክ። ስለዚ እግዚኣብሔር የብቁሎ እዩ ዝዘራእካዮ። እግዚኣብሔር ንዘርእኹም ከብቁለልኩም ተባሂሉ እንድዩ። ምሽ? ከብቁለልኩምን ከበርክተልኩምን እዩ። እግዚኣብሔር ዘርኢ ንዘራኢ፣ ቀለብ ከኣ ንተቐላቢ ዝህብ ኣምላኽ እዩ። ኣሜን። ወንጌል ብዘይ ገንዘብ ኣይስራሕን እዩ። ኣብ ሃዋርያት ገንዘብ ይመጽእ ነይሩ እንድዩ። ኣነ ኸኣ ገንዘብ ንእክብ ኢና። ኣሜን። ጎይታ ይባረክ። ኣነ ንርእሰይ ኢለ ገንዘብ ኣይልምንን እየ። ኣዋጽኡ እኳ ኣይብለኩምን። ተዝስእን እኳ ኣነ ንሰብ ኣይምነገርክዎን። ኣነ ንኣምላኽ እየ ኣምነይ። ንቤት ኣምላኽ ግን ንሃባቶም ኣሕዋተይ፣ እስኹም ገንዘብ ክትብሉ ክብሉ ሰባት ኣሕሚሞምና። ሓደ ግዜስ ቆሮንቶስ ሰንበብኩ ዝዋ። ጳውሎስ የዋጽእ ነይሩ እንድዩ። ኣይተጋገናን። ኣሜን። የዋጽእ ነይሩ። ነቶም ዝደኸያ ዓድታት እንዳዋጸአስ ገንዘብ የብጽሕ ነይሩ ጳውሎስ። ሕጂ ሓደ ክፋል ናይቲ ኣገልግሎቱ እዩ ነይሩ ማለት እዩ፣ እዚ ገንዘብ። ኣምላኽ ይባረክ። ስለዚ ክትህብትሙ ትደልዩ ዶ? ጎይታ ክባርኸኩም። ሚኖሶታ ንዕንዶ ኣርኣያ ኩኑ በዚኣ። ንዕንዶ ኤግዛምፕል ኩኑ በጃኹም። ንባዕልኹም ጥቕሙና እዩ። ንዓኹም ኮይ። ኣሜን። ጎይታ ይባረክ። ዋ፣ ኣታ እዞም ሚኖሶታ ብሓደ ዓመት ኣብዚ ተወንጭፎም፣ ካልኦት ከኣ ስዕቡኹም ሽዑ። ትስሕል እኮ ኢኻ። ኣካይዳስ ካብ ዓሚ ሒዛ ከም ዝተዳለወት ንብዙሓት ከኣ ከም ዝሰሓለት ዶ ኣንቢብኩም ኣለኹም? ኣካይዳ በዓል ቆሮንቶስ ድየ? ስለዚ ትስሕል ኢኻ ንኻልኦት ኣርኣያ ብምዃንካ ማለት እዩ። ኣታ እቶም ሚኖሶታ ክህቡ መዓት እዮም። ደሓር ንስኹም ዝሃብተምኩም ክትኮኑ ኢኹም። ሕጂ እንድሕር ዘሪእካ፣ እግዚኣብሔር እንድሕር ኣብቂልዎ፣ ቁሩብተይ እንተ ዘሪእካ፣ እታ ሰዓት እያ ኣኺላ ዶ? ሓሊፋ እውን? ከቋርጻ ወላ ቀጽላ? Is that okay? እዚ ቢልዲንግ ሬስትሪክሽን ኣለኩም ድዩ? ኮይኑ ኣምሶ። እሺ፣ እሺ፣ እሺ። ባዕልኩም ነጊረኩም እንዴ ተዛራቢት እየ። ሃሌሉያ። ስም እግዚኣብሔር ይባረክ። እግዚኣብሔር ካብ ማእከልኩም እንታይ ከውጽእ ይኽእል ይመስለኩም? ገሊኹም ናይ ኦርፋነጅ ቦታ እትገብሩ፣ ዘኽታማት እተዕብዩ፣ ገሊኹም ክሊኒክ እትገዝኡ፣ ገሊኹም ሆስፒታል እተስርሑ፣ ገሊኹም ቤት ትምህርቲ ትገብሩ። ኣታ ተዕለሙ፣ ተዕለሙ፣ ተዕለሙ። ዓበይቲ ድርጅታት ትገብሩ፣ ንወንጌል ትገብር እግዚኣብሔር። ብዙሓት ዘኽታማት ቆልዑ ኣዕቢኹም ወንጌላውያን ክትገብርዎም ትኽእሉ ኢኹም። ብዙሓት ሕሙማት ኣብ ሆስፒታል ኣምጺኹም፣ ኣጥዒኹም፣ መስኪርኩም፣ ናብ ጎይታ ኣምጺኹም ሰብ ክትገብርዎም ትኽእሉ ኢኹም። ኣሜን። ብዙሕ ነገር ንመንግስቲ ኣምላኽ ክትገብር ትኽእል ኢኻ። ስለዚ ዝርኡ እሞ እቲ ዝዘራእኹምዎ ክበቁል እዩ፣ እግዚኣብሔር ከብቁለልኩም እዩ እንዲ ተጻሒፉ ዘሎ። ከህብትመኩም እዩ እግዚኣብሔር። ካብቲ ሃብትኹም ዝተላዕለ ድማ ንኻልኦት ከተጸግቡ ኢኹም። እግዚኣብሔር ኣምላኽ ይባረክ። ኣሜን። እዛ ቃል እንተወሲድኩማ ከማኽ እንተከይድኩም ከማኽ ከማኽ ከማኽ። ሃሌሉያ። ስሙ ይባረክ እግዚኣብሔር። ነሰብ ቆሮንጦስ ሲ ሃብታማት ስለ ዝነበሩ ኣይኮነን ንኻልኦት ስሒሎም። ካብቲ ጥልቂ ድኽነትኩም ኢልዎ። ኣነ ጥቕሲ ከውጻልኩም ሕጂ ግዜ ከይወስድ ምእንቲ ስቕ ኢለ ክዛረብ እየ። ካብቲ ጥልቂ ድኽነትኩም ከምዚ ጌርኩም ኢልዎም። ስለዚ ድኻታት ድዮም ነይሮም ሃብታማት? ድኻታት ድዮም ነይሮም? ግን ካብቲ ጥልቂ ድኽነቶም ሲ ንምሃብ ንፉዓት ስለ ዝነበሩስ ንኻልኦት ስሒሎም። ኣምላኽ ይባረክ። እግዚኣብሔር ከኣ ዘርእኹም ከብቁለልኩም እዩ ኢልዎም ሽዑ። ንፍረ ጽድቅኹም ከኣ ክባርኾ እዩ። ጎይታ ይባረክ። ስለዚ ከምኣ እንተ ጌርኩም ኣብዛ ዓመት እዚኣ ንባዕልኹም ዝኸውን፣ ንጥቕምኹም፣ ንቸርችኹም ዝኸውን ንእግዚኣብሔር ልግሲ እንተሂብኩም እሞ ገንዘብ ኣኪብኩም እንድሕር ገዚእኩም፣ እግዚኣብሔር ነቶም ዝሃብኩም ክባርኸኩም እዩ። ዓበይቲ ድርጅታት ከኣ ክትገብሩ ኢኹም። ቃል ኣምላኽ ስለ ዝኾነ እዩ ዝብል ዘለኹ። ኣነ ጥቕሲ ዓይነት ከም ዝብል ዘለኹ። ዝዘርአ ይዓጽድ እንድዩ። ስለዚ ከምኡ ግበሩ እሞ ክትዓጽዱ ኢኹም። ኣምላኽ ይባረክ። ኣሜን። ኣብዚ ከይውዕለኩም ጥራሕ እንድዒ። ሃሌሉያ የሱስ። ካልእ እንታይ የድልየና መስለኩም? ሓይሊ መንፈስ ቅዱስ። ናይ መወዳእታ እያ እዚኣ። እንታይ ኢሉ ጎይታ ኣብ ግብረ ሃዋርያት ምዕራፍ 1፣ መንፈስ ቅዱስ ናባኻትኩም ምስ ዝወርድ ግና፣ ሓይሊ ክትቅበሉ። እንታይ ምስ ዝወርድ? እንታይ ምስ ዝወርድ? መንፈስ ቅዱስ ምስ ዝወርድ እንታይ ትቕበሉ? ሓይሊ። ስለዚ እንታይ ኢልዎም? መንፈስ ቅዱስ ከይተቐበልኩም ካብ የሩሳሌም ከይትወጹ። ስለዚ መንፈስ ቅዱስ ተመልኡ ኩልኹም እሞ ሽዑ ክትምስክሩ ቀሊል ክኸውን እዩ። መንፈስ ቅዱስ ናባኻትኩም ምስ ዝወርድ ሓይሊ ክትቅበሉ፣ ደሓር ከ ካብ የሩሳሌም፣ ድሕሪኡ ኸ ይሁዳ፣ ድሕሪኡ ኸ ሰማርያ፣ ድሕሪኡ ኸ ክሳዕ ወሰን ምድሪ ምስክር ክትኮኑ ኢኹም። ኣምላኽ ይባረክ። ኣሜን። ስለዚ እቲ ካብ ምንታይ ዝተላዕለ? ካብቲ ናይ መንፈስ ቅዱስ ሓይሊ ዝተላዕለ ምስክር ክትኮኑ ኢኹም። ሕጂ ናይ ሎም መዓልቲ ርእስና ምዕጻድ እንድዩ። መሳቶም መሰኻክር እዮም እንድዮም ዝዓጽዱ ወፊሮም። ኣምላኽ ይባረክ። ስለዚ መንፈስ ቅዱስ ዘይተመልኣኩም ሃየ። ሕጂ ክንወጽእ ኣለና መስለኒ ኣብዚ ቢልዲንግ ከይቅጽል ከይጽልየልኩም። ጽባሕ ግን ክህልወና እዩ። ናይ ድሕሪ ቀትሪ ሰዓት 6 ድዩ ፓስተር? ሰዓት 6 የራኽበና። እግዚኣብሔር ይባርኽኩም። ስለዚ ንመን ክልእኽ ይብል ኣሎ እግዚኣብሔር? ተስእሞ ክንጽሊ ኢና።